ስምካ ይኽበር እግዚአብሔር ስምካ ይኽበር እግዚአብሔር ስምካ ይኽበር እግዚአብሔር ስምካ ይኽበር እግዚአብሔር ቅዱስ ቅዱስ እግዚአብሔር ቅዱስ ቦታ ትነብር ክቡር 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 እግዚአብሔር ክቡር ቦታ ትነብር ሃሌሉያ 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 ኢየሱስ እፈትካ ፍታወይ ይግዝአካ ነምልኸካ እባርኸካ ኢየሱስ ይሰግደልካ ብፍታወይ ይግዝአካ ቅዱስ እግዚአብሔር ቅዱስ ቦታ ትነብር ክቡር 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 እግዚአብሔር ክቡር ቦታ ትነብር ሃሌሉያ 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 እምልኸካ እባርኸካ ኢየሱስ እሰግደልካ ብፍታወይ ይግዝአካ እምልኸካ እባርኸካ ኢየሱስ እሰግደልካ ብፍታወይ ይግዝአካ ቅዱስ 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 እግዚአብሔር ቅዱስ ቦታ ትነብር ክቡር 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 እግዚአብሔር ክቡር ቦታ ትነብር ሃሌሉያ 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 እምልኸካ እባርኸካ ኢየሱስ እሰግድልካ ብፍታወይ ይግዝአካ እምልኸካ እባርኸካ ኢየሱስ እሰግድልካ ብፍታወይ ይግዝአካ እምልኸካ እባርኸካ ኢየሱስ እሰግድልካ ብፍታወይ ይግዝአካ ቅዱስ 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 እግዚአብሔር ቅዱስ ቦታ ትነብር ክቡር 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 እግዚአብሔር ክቡር ቦታ ትነብር ሃሌሉያ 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 እምልኸካ እባርኸካ
ኢየሱስ እሰግደልካ ብፍታወይ እውፅአካ أملخك أبارخك يسوس أسجدلك بفتاوي يجزئك يسوس أسجدلك بفتاوي يجزئك أسجدلك بفتاوي يجزئك قدوس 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 እግዚአብሔር ኣብ ቅዱስ ቦታ ትነብር ክቡር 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 እግዚአብሔር ኣብ ክቡር ቦታ ትነብር ሃሌሉያ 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 ነምልኸካ እባርኸካ ኢየሱስ እሰግደልካ ብፍታወይ ይገዝአካ ነምልኸካ እባርኸካ ኢየሱስ እሰግደልካ ብፍታወይ ይገዝአካ ዝኾነ እግዚአብሔር አምላክና ስሙ ይባረክ ሃሌሉያ ሃሌሉያ እሶይታይ አምልኾና አንጻሊ ስሙ ይባረክ ጽሙዋ በረኻ
توكلك مع صاحبي كاني أبتموا بعد ما بلغا أراوي زدي السفرة تغنى كاني كرتم كاتيتاني من موك معها نعيز خدني توكلك مع صاحبي كاني توكلك مع صاحبي كاني أبتموا بعد ما بلغا أراوي زهي السفرة تخناقي كاني كرتم كاتير كاني نرموخ معها نعيز خلني توكلك مع صاحبي كاني توكلك كاني عبويلك تغيرك حيليلك توكلك كاني عبويلك تغيرك حيليلك عصفانا خوينك كتقلقي أبتبرح أبتشاكا معصفانا خوينك كتقلقي أبتبرح أبتشاكا معصفانا خوينك كتقلقي أبتبرح أبتشاكا معصفانا خوينك كتقلقي أبتبرح أبتشاكا توكلك كاني عبويلك تقعيلك حيليلك توكلك كاني عبويلك تقعيلك حيليلك معصفانا خوينك كتقلقي أبتبرح أبتشاكا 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 أبتموا بعد ما بلغا أراوي زدي السفرة تخناقي كاني كرتم كاتير كاني الموخ معها نعيز خلني توكلك مع صاحبي كاني أبتموا بعد ما بلغا أراوي زدي السفرة تخناقي كاني كرتم كاتير كاني الموخ معها نعيز خلني توكلك مع صاحبي كاني توكلك كاني عبويلك تقعيلك حيليلك توكلك كاني
ክትክትን ኣትበረኻ ኣትጫካ ማዓስኳና ማዓስኳና ኮይንካ ክትክትን ኣትበረኻ ኣትጫካ ማዓስኳና ማዓስኳና ኮይንካ ክትክትን ኣትበረኻ ኣትጫካ ማዓስኳና ማዓስኳና ኮይንካ ክትክትን ኣትበረኻ ኣትጫካ قدمون سخيخا زدت تركاني نوداسي خبرخا زدت وكاني حجون سخيخا سلام تمرني زمنك حلو انت يالوني قدمون سخيخا زفت تركاني نوداسي خبرخا زدت وكاني حجون سخيخا سلام تمرني زمنك حلو انت يالوني قدمون سخيخا زفت تركاني نوداسي خبرخا زتوعكاني حجون سخيخا سلام تمرني زمنك حلو انت يالوني توكلك مع صاحبي فاني أسمعوا بعد ما برخا أراوي زديون السفرة تخناحي كاني كتبكاتي كاني من مخماها نعيز خلني توكلك مع صاحبي كاني توكلك كاني عبويلك تقيلك حيليلك توكلك كاني عبويلك تقيلك حيليلك مع صفانا وينك بتكفل مع صفانا وينك بتكفل أتبرع أتشاكا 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 مع أسفانا وينكا أتبرد مع أسفانا وينكا أتبرد مع أسفانا وينكا أتبرد
አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ በፊት እሰግዳለሁ፣ እልል እላለሁ፣ አሸበሽባለሁ፣ አሸበሽባለሁ። አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ በፊት እሰግዳለሁ፣ እልል እላለሁ፣ አሸበሽባለሁ፣ አሸበሽባለሁ። አሁን ከሆንኩለት በላይ እሆንለታለሁ። የእግዚአብሔር ልጅ በፊት እሰግዳለሁ፣ እልል እላለሁ፣ አሸበሽባለሁ፣ አሸበሽባለሁ። እንኳን ክርስቲያን ሆንኩኝ እሰይ እሰይ፣ እንኳን ክርስቲያን ሆንኩኝ እልል እልል፣ እንኳን ክርስቲያን ሆንኩኝ እሰይ እሰይ፣ እንኳን ክርስቲያን ሆንኩኝ እልል እልል። ለልቤ ገብቶ ሰላምን ሰጠኝ አማኑኤል እንኳን፣ እንኳን ክርስቲያን ሆንኩኝ እሰይ እሰይ፣ እንኳን ክርስቲያን ሆንኩኝ እልል እልል፣ እንኳን ክርስቲያን ሆንኩኝ እሰይ እሰይ፣ እንኳን ክርስቲያን ሆንኩኝ እልል እልል። በልቤ ገብቶ ሰላምን ሰጠኝ አማኑኤል እንኳን፣ እንኳን ክርስቲያን ሆንኩኝ እሰይ እሰይ፣ እንኳን ክርስቲያን ሆንኩኝ እልል እልል፣ እንኳን ክርስቲያን ሆንኩኝ እሰይ እሰይ፣ እንኳን ክርስቲያን ሆንኩኝ እልል እልል። በልቤ ገብቶ ሰላምን ሰጠኝ አማኑኤል እንደሱ የሚሆን ለእኔ የለም፣ እሱ ነው ያወጣኝ ከዚች ዓለም። ያለች ሁሌ ታበራኛለች፣ ነፍሴ ባንተ ፍቅር ተይዛለች። እንደሱ የሚሆን ለእኔ የለም፣ እሱ ነው ያወጣኝ ከዚች ዓለም። ያለች ሁሌ ታበራኛለች፣ ነፍሴ ባንተ ፍቅር ተይዛለች። ስለዚህ የምወድህ አንተ ውዴ፣ እሱ ይልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለህ፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለህ፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስቲ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለህ፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስኪ ልቀኝልህ እስከ ልቤ። ኢየሱስ ኢየሱስ አስሬ ትላለህ፣ ነፍሴ ባንተ ፍቅር ተይዛለች። ሃሌሉያ ሃሌሉያ
እግዚአብሔር አምላክና ስሙ ይባረክ። ሃሌሉያ። ደግሜ ሃፒ ፋዘርስ ዴይ ብላኩም እግዚአብሔር ይባርኩም። ሃሌሉያ ሃሌሉያ። ክብርና ሃሌሉያ። እስኪ ተሐጎሰ ጥራይ እግዚአብሔር አቡኡ ድኾነ ጥራይ ሕጂ ኸ እስኪ የጣቃ መንፈስ ቅዱስ አቡኡ ድኾነ የጣቃ ካብዝን ላዓሊ መንፈስ ቅዱስ አቡኡ ድኾነ ኢየሱስ አቡኡ ድኾነ ካብዝን ላዓሊ ጨብረቕ ደይብላማ እግዚአብሔር ናይ ነገሥታት ንጉሥ አቡኡ ድኾነ ሃሌሉያ። እግዚአብሔር አይ ላቭ ዩ ይበል ወስከ አይ ላቭ ዩ ፋዘር አይ ላቭ ዩ ፋዘር። እግዚአብሔር አቦና ነመስግነካልና ኢየሱስ አቦና ነመስግነካልና መንፈስ ቅዱስ አቦና ነዙ ሁሉ ድገብር ከዓ ነመስግነካልና እስከ አመስግኖ ከመውኡ ድበለ አቦ የለን ከመሃድ በለ አቦ የለን ከመሃድ በለ ይረዳካ አይረዳካ አይፈለጠካ እግዚአብሔር ሐብሂቡ አብዚ ደቅመጠቃችሁ እስከ ዋን ሞር ታይም ሕፍስ ድበለ we love you father we love you ክብር ንኡኹን hallelujah I'm touched. What do you feel? What do you sense? ናይ እግዚአብሔር አቦ መንፈስ ይደለው እስከ ጣቆ ክብር ምጽ እስከ ናይ እግዚአብሔር አቦ ይረዳአና ልጎ ክጽልይ ከሎ ናይ እግዚአብሔር አቦ ከም ዝኽፈስ የርእዮ እግዚአብሔር አቦ بعامها بزح كمسلك لكادي حادث فلاي نحنا كابينا مزينا كاب أقدو كابينا مزينا كاب كوجت كابينا مزينا 4x4 كمان هذا تقعلو سوق هلو الله اسكا كابز العلي seriously እግዚአብሔር ካባና ለዓሊ ድገበረሉ ሰበለን ሕዋትና አበይ እምደለው እግዚአብሔር ካባና ለዓሊ ድገበረሉ አነ እግዚአብሔር መስገን ካባሁም ለዓሊ ንኡ እንዳፈለጥኩም ስመጻሁ እዝዲዩ እግዚአብሔር አለ አሜን ዳህባቴ مسلسل بحال كله أزيد إخزابير سو إخزابير لا يبحكي لو مفلاي I don't know why كابت مالي جميرو أبو مهانو خنستبلي دلي على الحوادي زمان كي ودا تاني كماني كان دا أكبنات زمان كي ودا أبو هامنيو إسكابلو إخزابير أملاح قادر يكون أبوها دحوح بك دحاليلك أيكونن إخزابير ماني لو برهانين مدحانين ده كمن ده زفرة إخزابير ماني لو حيلي هوته كمن ده زسمبل حواتي እግዚአብሔር ከማን ምን ለዓሊ ኢየሱስ ድመጸሉ ጊዜ ስለደሆነ ብጣዕሚ ክንቀርቦ ይደል ያለው አሜን ዳህባቴ ከም አምላክ ደኮነስ ከመቦ አቦ ነፍቀረካይና ከመሐድ በለ እግዚአብሔር የለን ከመሐድ በለ አቦ የለን ብድሐለፍና ይሁሉ ንኺድ እግዚአብሔር ክነምልኾይና ክነመስግነይና I really feel the sense of fatherhood እግዚአብሔር ናይ በሐቅ አቦ መሃኑ ሎሚ ብጣዕሚ ሴንስ ገሪዮ አብ ኩልና ደሎ ኮይኑ ስማዓኒ እግዚአብሔር አቦና ይሕዋቴ بقلتم نحلف بروبا نحلف بدنا موت نخد እግዚአብሔር አቦናዩ እግዚአብሔር ከነቋጽሮ አይደል ያለው ኢየሱስ ክርስቶስ ወደ አምላክ ይመጻሉ ነትናይ ለዓሊ ጥራይ ማይንድ አቤ ሴት ከሆናለሁ አብላዓሊ set your mind on the things above አብ ክርስቶስን አሜን ደህዋቴ ዘን አቦ አስተማዕርና ይخنحልፍ ወይታ ይባረክ በጣም ደስ ይልኒው እስኪ አቦታት እስከጣው በይነኩም እስኪ አቦታት congratulations አብዚ በጽሕኩም ይሁን ነዛ ገዛ ተሸኪሙኩም መንግና ኺልና እግዚአብሔር እስከ ጽቦ ገርኩም አቦታት it's not easy to be a father አይኮን እንዴ احنا አይና ንፈልጦ አዴታት ደሰርዓና አይመስለኩም እስከ አጣቃና አቦታት نحن አይና ንፈልጣ عن سوق ተበልና نحن አይና ንፈልጣ ተሸኪምና አይና ንዘብር ዛ ገዛ مش ده سلام አይኮን እንዴ አብዚያና ተሸኪምና ሐቅ ዘረባ ይዛረብ ትሰብ አቦ ማለት ልክ ከስሖኩም ሓደ ናይ ወዳታ እንታይ ብለ ሩሲ መርዓው ኸኣት ኸሎ ኢልዎ ከምዚ ኸኣት ኸሎ ናይ ንግሆ ጸሊም ክዳን ገብር ኢልዎ ሸና አንዳ ምሸት ሰብ ጽበዮ ኮና አንዳ በልኻ ጻዕዳ ገይሩ ኣቱ ኢልዎ ጻዕዳ ክዳን ገይሩ እስከ እንታይ ኢሉ ተሰባኻይ እንታይ ኢሉ እንታይ ክደን ነይሮ ቁምጣ ስረ ኩተጓይ ኣታሰበይቲ ቁምጣ ስረ ገይሩ ተትመጽሕ ሹ ነይሩ ኢልዎ ሕጂ ዳርጋ እንትሪኦ ነበር ቁምጣ ስረ ጎይና ነው አይኮን ገዛ ኸይጠሚ ደቅ ኸይጠሚ አይኮን ገለ ኸይትብለና ዛ ሰበይቲ ኸይትጎል እስከ ዋን ሞር ታይም ነዘማ ቦታት ናይ በሐቂ
we did a good job حق زربا إذا خا كاب قويت أي خويننا so أوالد كل جزء أملاح باركن بزوحنا نزار بزعبها إحنا ها علنا مالتي أيكون عندي بس كنا تناول الكأس لدش كمان ناس قطعوا علنا كندي علوا تشا كمان زيابير يبارك so تصاوير كايو تخيل كايو زخول داخل مني زيابير so مزوم دكنا حاجة كن بارك هنا قلت فينا برنامجنا خكينا أملاح يباركون Smite buona sakaiken snatchata paka kantiap smite kona up metri uanai elat kena kap hufu ehena kap among curvin nakim amin. Be strong and courage. Do not be afraid. Do not be discouraged. For the Lord your God will be with you wherever you go. Joshua 1:9. Trust in the Lord with all your heart. Proverbs 3:5. I can do all things through Christ. When Jesus died on the cross, he took all of our sins. Thank you for the boys and girls, and thank you for our Father. I am a child of God. I told you. Go to the love
today and you said, God is good for you. Jesus is the same from yesterday and today and forever. Comes from hearing the good news about Jesus. Romans 10:17. I can do all things through God strengthens me. Happy Father's Day. Because my dad loves me. Happy Father's Day. Or because he takes me everywhere. Happy Father's Day because he take me to library. Happy Father's Day because he made everything for me. Here. The love of the days, and I love you, Seth. Give it to the pipe. Happy Father's Day. Thank you. My dad brings me books and new toys. Happy Father's Day for giving us this house, this beautiful place to go, and buying us these schools, and buying us clothes, houses, and taking us places. Happy Father's Day. Happy Father's Day. My dad takes me to the park. Happy Father's Day because my dad takes me to church and to the park, and Joy down in my heart. Where down in my heart? Where down in my heart? I've got the joy down in my heart. Where down in my heart to stay. And I'm so happy, so very happy.
got the peace that passes understanding down in my heart. Where down in my heart, where down in my heart, I've got the peace that passes understanding down in my heart. Where down in my heart to stay, and I'm so happy, so very happy. I've got the love of Jesus in my heart, down in my heart, and I'm so happy, so very happy. I've got the love of Jesus in my heart. I've got the wonderful love of my blessed Redeemer way down in the depths of my heart. Where down in the depths of my heart, where down in the depths of my heart, I've got the wonderful love of my blessed Redeemer way down in the depths of my heart. Where down in the depths of my heart to stay, and I'm so happy, so very happy. I've got the love of Jesus in my heart, down in my heart, and I'm so happy, so very happy. I've got the love of Jesus in my heart. I've got the love of Jesus in my heart. I've got the love of Jesus in my heart.
بزن لعل اسكن تعالهم نفلت أي نفلت نأمن أي نأمن أبكر ما أملاك كنت زيمينا اسكن إخزابير أتعقلوا seriously كنت زيمينا we are what children ما قالنا أنتينا children so كبروني يهون اسك إدنا زرق هنا كنبارخو منا Father God لومون نباهنا معقوب مالنا كما هاد بلا إخزابير هيلن كما هاد بلا نجوس هيلن قويتا أبحوفها نبكى لنا قويتا سخاء عبيهم سخاء تهلا هللهم ما قالهم إخزابير سخاء أبيت كان برهم بقبعات كإخزابير ملايم بمنفس كامل أيام إخزابير كابسيت أن رادار أو تعيم قويتا بملأخت خان بمنفس كان إخزابير ندم رحكة كسع مودة كسع جزء إرجنهم سخاء حلوهم قويتا هنا عمي بلنا سخاء بعلى عمي ما إخزابير نفسه كوف معت سخاء حلوهم نفسه كوف معت نباها نمع قبلنا قويتا كله تقول لهم نجار سخاء سلة موالد تمسكن كبروا كله سخاء أبو سرهونكا نأخيهن بسم كريستوس ود أملا Amen. You are all blessed. We love you all. እግዚአብሔር ይመስገን رأي ولود أملاك نبال إتي أبو كمي زبالة فقري هبنا كمون إنا سلازي خاء عالم نو أتفلتونيا أمو نانا أتفلتنانيا نحنا قلنا أبونا مو مهانو نفلتنا عمين ده أبو so እግዚአብሔር ይመስገን أنا كم لومي أتعامي يفلتني he's a true father I don't know أحدكم ده يفلت أمن قد بتعمل بزح مسئ السو مهاني فلتكم ده حراجن زخلو أرنيبو أبز دبس حنسيو اسكن نخلهم أبزيدو بصحكم أرنيبو اسكاتا علوان more time he is really father حواتي كاب كندي نايسيت أن فلاسا كاب كندي موت كاب كندي دنقت كم دوس أنا ندا فلت رام سوس أنا እግዚአብሔር እንዳመስገና هنكيدنا so أبزان إشتي تريفاتنا دار علم تهنقبنا أبونا أملاحنا تراي ديكونس كم أبونا نزبوتها كم انتينا نقلقلو كم ني أبونا جزا so نبحكي كم لو متسمعيني فلتني father's day he is real father so እግዚአብሔር ይመስገን هجي قرب أودات كي تقانو أبيتشو لومي father's day تمام father's day مخنيات مقبار أبا هيباتنا الله نودات so أسبوت نابز خدمت يوم ساخت بنا if you don't mind amen do I know no one يختار جبرجن እግዚአብሔር በአገሩ አክብርና አሎ አብቾ አብዝ መጽያختبنا አጆም ንባል አጆም አብዝ ውጹ አቦታት كلهم አቦታት ፊውቸር አቦታት ዳዕም ብድሕሪት ኮፈሉ እግዚአብሔር ይመስገን አቢና አብዚ ሒዛቶት መጽያ ንክብራሃ አብዚ መን አሎ እዩ ቅልጥፊና ኢየሱስ ጎይታ እዩ ከመይ ሓዲርክን እግዚአብሔር ይመስገን ስለዝሃበና ኣሕዋት ኣቦታት ድሕሪ ጎይታ ንፈቶም ምሳቶም ስለዝኾኑ ድማ ከዓ ነብልበይ ስለዝነበረ ሃፒ ፋዘርስ ዴይ ክብዶ ምደሊ ስለትገብሮ ነገር ስለዝገበርኩሞ ነገር ብልቢና ነመስግን ጎይታ ይባረክኩም ጥበብ ይብዛሓልኩም كابزن لعل خنطع عنا خلينا ابتناتكم كم يكم دطع عنا تفلطيهم علي نتوم ابز زي لو دما خاني نستوم كهباني اسكا اقعيت اسكي نزوم اغباز ايكون اندي غزا تشكيمم دخدو نغزيابير امينا ما يكون اندي اسكا እግዚአብሔር ይባረክ አብዛና هنا እህስስ አይተብለዋ ጽቦ ገርኩም አድሞ አቢለዋ
ተልዩ ፊውቸር ፋዘርስም ጽቡዩ ዳርጋ ኣኺሎም እዮም أبيتشو نخلتيهم نهومن كلتيهم أبيتشو نعوتهم أسويت كلكم يهم إسكات أقولهم الموسيقى ياتات أبيتشو هتقولهم يا إذا صبوا فالي أكون عندي فيوتشر أبوتاتنا كابدنا كز كم توهابكم كتارهم تريدي لخي سأجملن already أب جروبنا سرد أتو by the way إزيهم أدالت خوينا ميم so مسانا خوفول مسانا علو أمين ده داست حجيز أدالت خوينا ميم اسكي نأبيشو عمله يبارك بلوا عمله يبارك حدارك يبارك بلوا حواتي زي قليل يكون ريكوغنايز قبر زي أبي ريب أرسل حدلو كمتي أنستي بقدامي دنا كن إحنا ها بيت تشكمنا هنا زي أبي هير نزو كله يخبر اسكي نعمله one more time نزي أبونا زي أبي ريب بارك نبوتنا ندسينا عمله يباركم هللويا قصو شير نقبر عنا جاهد رأيه بسببكم شير قبروا هللويا كبرنا أملاخ يخون زي أبي ربارة قليل كمثل خلي وحواتي أب زمن الزجن زي أبير كفتوكا كحبك خلّيو كمتي نانستنا تشكمنا نزاف عمل تشكما ددقناين لو مخا أنا نبوتاتي قبل عمين دحواتي بزقات أمزي حنت معاتنا فاميلي ديك هلونا قويت هذا هابن قال له سبعين سبعين تاينا هنقبر ترى دايدنا نبر أكون عندي قلت لنا نادو ما ندي شفن يسوس سو بزقات أمي سبعين سبعين أجوهم زمن تنكريو قويت هذا بلنا دلو سبعين سبعين كن فقر كن كبابر ندك أنا هاب بفقرهم حزم سكوان مورتاي ما تعولو زيابير كم استجرنا قويت ها بقالو سيد خدنا تنكرنا نتجار قالو سيد جبرنا سوها كبار خناي ويتاي بارخ حد شالنا ديو مجمراسك أستو مزمران سكاتا علوم أملا يباركم ده it's not easy job نمزمران تيم كل ساب سأليلهم it's not easy job أملا يبارخ نتا حفتنا تسأليتنا قصوها اسك أملا يبارك بلوا بحجة أقلقلو تقلقلو أملا يباركم إذا مدرخنا أحدكم ياخ تقلقلو تدليو إيش ما قلنا قرنا زمن يودع دلو كتقلقلو تخلهم أني أقلقلوتنا أملا أقلقلوتيو so እግዚአብሔር ይመስገን ቁርብ ውዱ ከብሎሞ ሐራይ እዩ ኩዌት ስታይን ማባን ሽርን ሎሚ እግዚአብሔር ይመስገን ብዙሕ እኳ ስታይብልና ሮብዕ ሰዓት ክንደይና ንረኸብ ኣሕዋት ኣብዚኣ ፀይባት እንዳለ I'm sorry to say that ሮብዕ ቀደም ብጣዕሚ last 3 years ጽቡቅ እየ ነይረ I was almost every year every day every week حجي كنت صعيب الله so قويتان تايب لنا له تماويتنا تقاليس كحج كم زنا قدم قليل كاغلي يكون تماويتنا كن ربع باك بون ناي تشرشن تايب صلوتي so بجاهم بقويتا سم يحتكم الله ربع تو من خل at least twice a month تغيرنا صبوي مناتو بداي صلوت تشرش دوكت بلا تخلينا سيريسلي بلوك تري صلينا سماع تعازيو كم زي قويتا بعلو حقيف يدو سدنا دلهم ربع بجاهم توم تخلو معناته إحنا هنا نزا تشرش لنا خالقنا لبهم يعبي سن بس عاد كنا نرهب صرت حدا لدي صرت حدا صرت نمزع قويتا ساعات كنا يصبينا قويتا سيريس حواتي ساعات كم نزار بزح غيرنا لنا صقميلن قويتا يردأنا يجن حسرت نمزع بليز حواتي قويتا يصبينا ابزي اسكم دب صبينا لو من فلاي بتعمل ريل بقى جمر دبرسي وشتايسي كنت كوسكور بتعرفوه so قويتان تايم he loves us so much لو ما happy father's day اسكي happy father's day نعم لخبل واسكي happy father's day happy father's day أبو happy father's day أبا so حواتي عسرت نمسا أمين حواتي نبيت خرسيان رايد يكونس نجزي أبير كأن نخبر نبيت خرسيان تسرعوها أنا خبر أمين حواتي
so serious تخوينك እግዚአብሔር كا كديبكاي so he is very serious God so بلوكم فتو لومي ናይ መድሓን ትምህርቲ ሰዓት 10 فرعان دلو every week every Sunday نجمر علينا so توم individual كسير جبرنا هنقصنا جن ساعات 10 so ናይ ድሕነት ክትደግሙ ትደልዩኹም توم حدش تخا 10 so ሽማግለ ረኸቡና መድሓን ናይ ድሕነት ትምህርቲ is very important ከም ተጀመረ ክነግረኩም ፈቱ ካላ I don't think ደሎ ካላ ድረስ አነ የለን so ኩሉ ከም ደሎ ይደሎ እግዚአብሔር ይመስገን so ታድበልኩኹም እዩ እግዚአብሔር ከባርኸና ደሊ ያሎ ኣብዚ ቦታ እዚ ንንፋዕ ንጸሊ ረብዕ ተዲ መጸና አቤትና ሆነ ንጸሊ ኣብዚ ቦታ እዚ ትማል ኣብ ልቤ ከቢዶ ነበረ ቅብአት አሎ ቅብአት ከፍስ ደሊ ያሎ ቤተክርስቲያን ቅብአት ያትካሄድ ተዲኩም ሕዋተይ so ኣብዚ ድመጽ ኣብ ገለ እዋን ከካፍለኩም ትሙሉእ ትሕስቶ እግዚአብሔር ደበለኒ ግን ንጸሊ እግዚአብሔር ከተንሳአነ ደሎ ተስፈንጢሮም ዶ ሰባት አሎ ተቅብአት ሓንሳ ምስተዘርግሐ ንኹልና ሕዋተይ so ኣብዚ ዓይንሁም ድበረህ ሰባት ኣለኹም መልእኽቲ ደለኩም አይነው ግን ሕዋተይ ንኹልና ዝዛረበና ደሎ 3 ዓመት እንታይ ቅብአት አሎ ተቅብአት ኣብዚ ንፈውሲ ንምድሓን ንኹሉ ድኾንኩን እዚ ቅብአት ግን እንታይ ክንጽዕተቱ ኣለና አሜን ዳሃት በነጻ ድመጽ የለን ነቲ ቅብአት ክንፈልጦ ኣለና ነቲ ቅብአት ከዓ ለሚና ክንምጽኦ ኣለና so እግዚአብሔር ከም ይድብ ደሎ ትማሊ ስኪፕ ክገብራ ደለ ሕጁም ስኪፕ ገብራ ደለ ሲዩ ነገር ጎይታ ይዛረብ ደሎ ፕሊዝ ይመጻለ ቅብአት ሲሪየስ ኮይና ንጸሊ ንኹሉ ሰብ ድኾን ቅብአት እዩ ኣብ ቸርች እዚ ደይኮነሲ ክንዲ 3 ደሆን ኣይክእለናን እዩ እዚ ግን እንታይ ጸሊና ናምጾ ኣጅኹም ኣብ ልብኹም ይኽበድ ኢለ ይዛረብ ደለኹ ካልእ የብልናን በቃ እዩ ሓወና ኣብዚ መጽኡ ናይ ጸሎት ናይ ሞኣ ናይ 20 ክጽልየና ድሕሪኡ በቃ ምስቲ ግዜ ደለና አማን ሓውና ኣይ ቃል ደካፍለና ንኡን መንፈስ ቅዱስን ገድፈሎ ዝቦታ ተባራ እግዚአብሔር አምላክና ነመስግነካ ኣለና አቦ ስለዚ መዓልቲ ስለዚ ነበርና ግዜ ሁሉ ተመስገን እግዚአብሔር አቦ ውሉድ ሂብካ ወለድኽን ከውን ስለዚ ገበርካ ክብር ንዓኻ ይኹን እዚ መዓልቲ ዞን እግዚአብሔር አምላክ ንስኻ ትከብረሉ ንጽሊ እግዚአብሔር አምላክና ጥዕነት ጉልበት ጥዕናን ጉልበትን ሂብካ ሰሪሕና ኣቲና ክንወፅእ ዝገበርካ ሳይሃሙ ተመስገን ነው ካብቲ ባዕልኻ ዝሃብካና ንቤትካ ዝኸውን ሒዝና መጺና ኣለና እሞ ክትባርኾ ንጽሊ ከም ጽኡን ዘይከኣሉን ክትድግፎም ጽሊ ዝተረፍ ዘሎ መደባናን ግዜና ንዓኻ ሓሊፍና ንህብ بኢየሱስ ስም አሜን يسوس يومن يوفز فسني محتمنا يدموم بينطول بكرسوس يسوس سامي مثل ولدنا تبوناتي تما قالي سميا وتكا يروني يسوس ويتا كفيلو ودا بكرسوس يسوس سامي كبرنا أملاخ يخون كلها ناسك حسابنا أكب نبل كابز نبرنا أيو كابتري حسابنا خو الصدق إلنا قرم لسيلنا نجزابير نتصبيو سكي انتنا كلها نعمتمو دخزارة بنا دلوز خونا منفس قدس نسمع أيو ندليو كورو بدقايق እግዚአብሔር ኩል ጊዜ ኣብ ስፍር ኡሎ ኣብ ቦት ኡሎ ሱን ክዛረበና ይደሊሞ ንሕና ድለዋት ተደይ ኮይና ትዘረባና ባይማን ኣባና ይበጽሕን ህይወት ኣይከውንን ቃል ኩል ሰዕ ዘለዓለማዊ እዩ ናብቲ ዘለዓለማዊ ክወስደና ስለ ዝደሊ ዘኒ ዒንትና ኣብዚ ምድሪ እዚ ንሪአለን ዒንትና ንነገራት ንኹነታት نتحاف كوف دبل نتدصلمت ويدا حقوس لحز النجر ندار حاف كوف بلا
تديلوت زلالماي فقر زلو جناب إجزابير منفس ندحر كوينا تزلالماي تسفا خنحز نعو هارر كنبل زقبرنا نا إجزابير منفس يمو أقلبنا كل سوحزو سكوسدو منفس قدوس نصغر معايو ندليو منفس قدوس منفس قدوس منفس قدوس عبير مياس كم زد بالقال الله خنبوي انتاي ترئي الله خابلني انا دما بلس اتصبق بلس ازيو صبق يو اتحماق بمحماقو كبلع كساب زي كل ازيو حماقيو يلبلكو كم زبل قال እግዚአብሔርና ባይመጸ እግዚአብሔር አምላክ እስራኤል ከምዚ ይብላሎ አነነቶም ካብዚ ስፍራዚ ናብ ሃገር ከለዳውያን ዝሰደድኩዎም ምሮኻት ይሁዳ ከም ትጽብቕ በለስ ገይረ ባህ ኢሉኒ ክጥምቶሚ እግዚአብሔር አምላክ ተመስገነ ይሁን ከም ትጽብቕ በለስ ባህ ኢሉኒ ክጥምቶሚ እግዚአብሔር ንዓይን ዓኻትኩምን ባህ ኢልዎ ይጥምተና ባህ ኢልዎ ሕሩያት ዝበለና كل جزء سودلويو لبنا جندلو كوينون إجزابير كتسمو نعوخ داليو نعوخ الصبابيو حدا نجر كابين كابخاتكم من دالي سود ما فقدنا يوم كبرنا أملاخ يخون كبرنا أملاخ يخون نمسكنا كالنا إجزابير أملاخ سلزة حاليوتك سلزة تقول كالك كبرنا مسجانا نعاخ يخون يعنتنا كال نجر كيت متابزة ساعات سيا نابت منفس كاترح حرر كنبل كندل يكا كتزاربنا كم تقال كادما تعم زخونك قالكا وشتنا حيلي خهبنا كنسمع كالبنا دالو السغات زارب نحنا دما كنسمع ناوشتي إزانا تخفيتن ناوشتي يعنتنا دما قحيلنا عخاخت متاخد صبابي أدقفنا كل خابخا سنايو እግዚአብሔር ሰናዩ ምሕረቱ ድማ ንዘለዓለም እዩ እግዚአብሔር አምላኽ በተዘለዓለም አይደሆነ ፍቅርኻ ኢኻ መሪጽካና ብምሕረትካ ድማ አቤትካ መሊስካና ደጊምና ኸይንወጽእ ስኻ ትሕልወና ስለደለኻ ይመስግነካ ኣለኹ ሕጂውን እግዚአብሔር አቦ ኣብዚ ደው ኢለ ክዛረብ ከለኹን ኣይደግፍ ኣፈይ ኩሉ ናህካ ቃል መቃልሕ ኮይኑ ትዛረብ እምበር ናተይ ሓሳብ ከይውፅእ ክድግፈኒ ክትሕልወኒ ይጽልይ ኣለኹ إذا جوا إذن إجزابير ربنا باقي معكم الله هرد بالمنفس كتبهم فقادهم إجزابير أملاخنا أخاخ جزو تسخات بلوم كسمع نجارات ندحري الدربيوم تسخات ذهب كيوم تسفع بقال كخرخوه ناي مستنتان قال قبل بوم كتسمع صلي الله ترى فكيسين أنا أخا محلفه بله بود خاب يسوع كريستوس آمين كبرنا أملاخ يكون هاليلويا እግዚአብሔር አምላክ ሰናዩ ወዶ ብዙሕ ሰናይ ነገራት ህይወትና እንዳገበረ አብዝብጽሕና ኣሎ ኢየሱስ ጎይታ እዩ ሎሚ እግዚአብሔር ሕጅኸ ብለና ኣሎ ኩሉ ምስ ገበረ ሕጅኸ እንታይ እዩ እግዚአብሔር ካባይን ካባኻትኩም ምን ዝደሊ ሕጅኸ ብል ክብርና አምላክ ይሁን ኣብቲ قدم إلى زنببكو سفرة إجزابير أملاخ إسرائيل حريوه مريض أوه ولا كواب مركوي هاللومبر إجزابير زحاريو زمرزو بزح تأمراتون فقرون أب حزب إسرائيل ناتي يلو زمرزو حزبيو نا إجزابير تأمرات نا إجزابير حايلي أبعتهم أريئوهم كن حدا نجر كل ساعة كنستبهل نموسي لح زبلو نجر نتايو موسى كابعاتهم كفل خلو الساتهم مليسهم نابت تعوت خدو مملاخنا أملاخنا داقدفو أبتساتهم بيداهم دسرحوا تعوتات يملسون لهم نا إجزابير فقر جنزلا على مايو نحنا رأتري حديقنا يو إجزابير جنا حدقنا نيو نا إجزابير فقري كل ساعة ودي ندابل دسوع نعازبل نبيتو خن ملس يقبريو ولا نتبدلنا بمحرت جنقصنا نابون دحرق مليسنا إجزابير فقرو زي كير اتزل عالم ما يدخون فقرو
ንዓይ ንዓኻትኩም ክብል ኣይኮነን ግን ነቲ ቃሉ ክሕሉ ክብል ዘለዓለማይ ድኾነ ኪዳን ንኣዳም ስለ ደኣተወሉ እዚ ኪዳን እዚ ዝሕሉ ኣምላኽ ኢና ነምልኽ እግዚኣብሔር ኣምላኽ ዝተመስገነ ይኹን ሕጂኸ ዝብል ቃል ኢና ሎሚ ክንርኢ እግዚኣብሔር ካባኻ እንታይ ይደሊ ኣሎ ኣብ ዘዳግም ምዕራፍ 10 ኣብ ፍቕዲ 12-13 ዘሎ ቃል ኢና ሎሚ ክንርኢ ክብርና ኣምላኽ ይኹን ሕጂኸ ከም ብቦሞኒ ናብቲ ቃልና ክንከይድ ኢና ኣብ 12 ከም ዝብል ኣሎ ወእስራኤል ሕጂኸ ንእግዚኣብሔር ኣምላኽካ ክትፈርሆ ብኩሉ መገዱ ክትመላለስ ንእግዚኣብሔር ኣምላኽካ ድማ ከተፍቅሮ ብኩሉ ልብኻን ብኩሉ ነፍስኻን ከተገልግሎ ምእንቲ ክጽብቐልካ እዚ ኣነ ሎሚ ዝእዘካ ዘለኹ ናይ እግዚኣብሔር ትእዛዛትን ሕግጋቱን ክትሕሉ እንተዘይኮይኑስ እግዚአብሔር ካባኻ ዝደልዮ እንታይ እዩ እግዚአብሔር ካባኻ ዝደልዮ እንታይ እዩ ሕቶ እዩ ደው ዘይብል ሕቶ ኩሉ ግዜ እግዚአብሔር ኣምላኽ ንዓይን ንዓኻትኩምን እዚ ሕቶ ኣብ ልብና ኳሕ ከብል እዩ ሎሚ ክዛረበና ደሊ ክብርና ኣምላኽ ይኹን ክብሪ ንኣምላኽ ይኹን ሕጂኸ እብል እዚ ቃል እዚ ንኣመንቲ ዝተዋሃበ ቃል እዩ ሎሞን ዘይኣምን ሰብ ነዚ ቃል ከም ታሪክ እዩ ድሰምዖ ከም ሰብ ዝተዛረቡ እዩ ድሰምዖ ንልቡ ኳሕ ከብል ኣይክእል እዩ ናይ እግዚአብሔር መንፈስ ተንኪፍዎ ናይ እግዚአብሔር ፍቕሪ ክርኢ እሞኒ ናብቲ ትእዛዛቱን ሕግጋቱን ከስተባህል ዝገብር እቲ ልቢ ምርታዕ ተደይረኺቡ ብፍጹም ነዚ ቃል ክእዘዞ ኣይክእል እዩ ክብርና ኣምላኽ ይኹን ናይ ሎሚ ትምህርተይና ኣመንቲ እዩ ኩላህና ኣብዚ ዘለና ተኣኪብና ዘለና ኣመንቲ ኢና ምናልባት ደይ ኣመንቲ ነዚ ቃል እዚ በዚ መስኮት ሰምዕዎ እንድሕር ኮይኖም ቅድም ምድሓን ክረኽቡ ናይ ግድን ከም ዝኾነ ምክንያቱም ዘይደሓነት ነብሲ ንእግዚአብሔር ክትስዕቦ ይጽግማ እዩ ንእግዚአብሔር ክትስዕቦ ይጽግማ እዩ ለዚ ምድሓን ኣቀዳሚ ተግባር ከም ዝኾነ ንእግዚአብሔር ክትእዘዞ ኣይትኽእልናን ኣብ ቀዳማ ዮሐንስ ከም ዝብል ቃል ኣሎ ምዕራፍ 3 ፍቕዲ 13 ከምቲ ንሱ ዝሃበና ትእዛዝ ጌርና ብስም ወዱ ኢየሱስ ክርስቶስ ክንኣምን ንሓድሕድና እውን ክንፋቐር ትእዛዙ እዚ እዩ እዚ ናይ እግዚአብሔር ትእዛዝ እዩ ቅድም ብስም ኢየሱስ ክርስቶስ እቲ ዋጋ ከፊሉ ደሙ ኣብሲሱ ኣብ መስቀል ዝዓደገና ኢየሱስ ክርስቶስ ህይወት ዝረኸብናሉ ብኡ ሞትን ትንሳኤን ስለ ደኣመና ደኣምበረይ ካብ ኣዲናን ካብ ኣቦናን ምስ ተወለድና እዚ ሕጂ ትንፍሶ ዘለና ተንፋስ ኣይኮነን ህይወት ኮይኑ ንዘለኣለም ዘንብረና እዚ ትንፋስ እዚ ኣብ ኢድ እግዚአብሔር እዩ ዘሎ እዛ ግዜ እዚኣ ኣብዛ ዓለም እዚኣ ንእግዚአብሔር ኣኽቢርና ንዑ ኣሚንና ከነገልግለሉ ክንስዕቦ ንዑ እንዳመሰልና ክንከይድ ዝተዋህበትና ናይ ግሽነት ጊዜያ ጊዜ ኣለና እዛ ጊዜ እዚኣ ኣብ መጽሓፍ ቅዱስ ኣብ ብዙሕ ቦታ ተጻሒፉሉ ጊዜያዊ እያ ድንኳን እያ ህይወትና ኣብ ኢድ ኣምላኽ እያ ዘላ ተመንጢላ ክትከይዳ ምስ ጎይታ እንድሕር ኮይንና እቲ ዘለኣለማዊ ብርሃን ረኺብናዮ ኣለና ዘለኣለማዊ ህይወት ክንከይድ ኢና ንጎይታ ደይንፈልጦ ደይተቐበልናዮ እንድሕር ኮይንና ኣብዛ ተዋህበትና ጊዜ ህይወትና ምስ መንጠለና ኢየሱስ ክርስቶስ ወይ ጎይታ ትፍራራዲ ክመጽእ ከሎ መንበሪና ኣብ ኢድ ይኸውን ኩላህና ንፈልጦ ኢና ንጎይታ ደይፈልጥ ኣብቲ ዘለኣለማዊ ሓዊ ኣብ ሲኦል ከኣትዩ ማንም ንሲኦል ክኸይድ ዝደሊ ሰብ የለን ብዙሕ ሃይማኖት ኣሎ ብዚ ምድሪ ብዙሕ ናይ እምነት መገድታት ኣሎ ግን ኢየሱስ ክርስቶስ እንታይ ኢሉ ሓደ መገዲ ጥራሕ ከም ዝኾነ ይነግረና ኣሎ ኣነ መገድን ሓቅን ህይወትን እየ ኣነ መገድን ሓቅን ህይወትን እየ ብዘይበኣይ ሓደ እኳ ናብ ኣቦ ክመጽእ ዝኽእል የለዎን እብለና ኣሎ እሞ ንመን ኢና ንሰምዕ ንዓለም ዲና ንሰምዓ ወይስ ንኢየሱስ ክርስቶስ ነቲ በዓሉ ሰብ ኮይኑ ብዚ ምድሪ ዋጋ ከፊሉ ዝዓደገና ዝተበጀወና እቲ እሱ ዝበለና መገዲ ዘርኣየና ዲና ክንስዕብ ወይስ ናህና መገዲ ሃሰስ ንብል ኣለና ኣብ ሮሜ እንታይ ይብል ነቲ ትእዘዝዎ ባሮቱ ከም ዝኾንኩም ኣይትፈልጡ እንዲኹም እብለና ንንስኻትኩም ንጎይታ
نأجزابير أملاخنا كنسمع زتحارنا حريات ولدوئنا كبرنا أملاخ يهون أبز قال دقمي خنببوموني هذا 4 ወይ 5 ነጥብታት كل ساعة أبلبنا كح زبلوك آلات كم دخونو كنستبهل لنفتو دقمي خنببوي ثم بقسي دخوننا قال مستجزينا كلطف اندابلكو خزاربي نأجزابير أملاخكا كتفرهو اسكا كتفرهو بلو كتفرهو بكل مقدو كتملالس بمقد እግዚአብሔር كتملالس مالتي نእግዚአብሔር አምላኽካ ድማ ከተፍቅሮ እቲ አቀድሙ ዘፍቀረና እግዚአብሔር ስለደኾነ እግዚአብሔር ደፍቀረና ፍቅሩ ደጣዓምና እንድሕር ኮይና ንእግዚአብሔር ከነፍቅር አይከብደናን ማለት እዩ ንእግዚአብሔር አምላኽካ ድማ ከተፍቅሮ በኩሉ ልብኻን በኩሉ ነፍስኻን ከተገልግሎ ኩሉ ክብል ከሎ እዚ ንዓኻ እዚ ድማ ንዓይልና ንመቕሎ ነገር ይብልናን ማለት እዩ እግዚአብሔር እንተይለና ሕራይልና ክንስዕቦ ከነገልግሎ አገልግለን እንተሕርልና ከነገልግሎ ናህና ሕቶ ኸውን ደለው እንታይ ብምንታይ ደኣ ከገልግለካ ከመይ ገረ ከገልግለካ ዓቕሚ ኹነኒ መገድር እየኒ ጥራሕ ኢና ክንብል ዘለና እምበረይ ኣየገልግለካን ድብል ሕቶ ወይ ድማ ምላሽ እግዚአብሔር ካባያን ካባኻትኩምን ኣጽበን እዩ ምንቲ ክጽብቀልካ ደልያ ዘለኹ እዚኣ ቃል ንእግዚአብሔር ክጽብቀሉ ይኮና ነገልግሎ ንእግዚአብሔር ክሕሾ ይኮና ነገልግሎ ኩሉ ትንገብሮ ነገር እንታዩ ንዓይ ክጽብቀለይ ንዓኹም ክጽብቀልኩም ምንቲ ክጽብቀልካ ይዝብል ዝቃል ዝገበርና እንተገበርና እቲ በረኸት ንመን እዩ ንዓይ ንዓኻትኩም ምንቲ ክጽብቀልካ እዚ ኣነ ሎሚ ዝብለካ ዘለኹ ሰዓቦ ይድብል ትእዛዛቱን ሕግታቱን ሓሉ ተጠንቀቀሉ የማነ ጸጋም ከይትብል ካብኡ ከይተልግስ ካብቲ እሱ ድርኤካ መገዲ ከይተወፅእ ይድብለካ ዘሎ ክብርና ኣምላኽ ይሁን ሓደ ብሓደ እስከንርአየን ተቀዳመይቲ የእግዚአብሔር አምላኽካ ክትፈርሆ ብለና ክትፈርሆ እግዚአብሔር ደፍርህ አምላኽ ምዃኑ ብምንታይ ኢና ክንሪኦ ናይ እግዚአብሔር መንነት ክንፈልጥ ከለና ብዙሕ ግዜ ዳዊት እግዚአብሔር ፍቅሪ እዩ ይብል هو እግዚአብሔር ፍቅሪ እዩ ግን እግዚአብሔር ፍቅሪ ምዃኑ ብምንታይ ገሊጽልና بودو بإيسوس كريستوس أنا نسخاتكم كن موت نزل عالم موت نزل سجاوي موت هيكون كن دبل دلقو نزل عالم أي موت كن موت زجبعنا حتياتنا عبسانا بدلنا نحيزو أم مسكال شنكيرو نحنا موت ميتو منيو كن دحوي أنا خموتي له هو تحلف وذهب يسوع كريستوس قال نخلو عالم يزبلنا كياتم እግዚአብሔር አምላኽ ንምድር ኸሪኣ ኸሎ ክብሪ አምላኽ ጎዲሉ ሓደ እኳ ንክብሪ አምላኽ ቅድመ አምላኽ ሙሉ ኮይኑ ዝተራእዮ ሰብ የለን በዘይ መንቀብ ኮይኑ ዝተራእዮ ሰብ አይረኸበን ነዚኡ ኣነ ክወርድ ኢሉ ወልድ ዘወረደ ኢየሱስ ክርስቶስ ዘወረደ ንዓይ ንዓኻትኩምን ከድሕን ናይ ዘለዓለም ህይወት ክህበና ንሕና ድማ ውሽጥና ብሰላም ብሓጎስ ክፍሳሕ كبرنا أملاخ يخون لذي እግዚአብሔር فقريو እግዚአብሔር دما ፍጹም ቅዱስዩ ንእግዚአብሔር እዚ ጎደሎ ለካ ዝብሎ ወላ ሓደ የለን ሓደ ጎደሎ ለካ ዝብሎ ኣብዘይ ቅረብ ብርሃናት ይነብር ብለና ወኒ እትረፍዶ እዚ ጎዲሉ ወሎ አበራለ ወይልና ንኽንዛረብሲ ይዕንትና ኸፊትና ቆሐብልና ንኽንሪኦ ደይካል ብርሃን أبزدنق برهانات زنبر أملاخيو موسى انتايلو نأجزابير كرئيس لديك على يعنتو كدنا قبلنا كبرنا أملاخيو سلازي نحن هذا ما في الصمات يكوننا كم سب في الصمات يكوننا نفتس أما جزنا نخدم كيد كنسعوجن يسوع كريستوس اتنا يفتس أما سرح أقدمه ودي لنا تفتسم إله الذين زقدوس دخون እግዚአብሔር አምላኽ كنسعبو انتا يبلنا مالتي زي خنقبر علينا نقعون سب زخل لنا نجر زين وسخول لنا لبلو نجر يلا نتواجا أقدمه بقويتا بيسوع كريستوس تخافي لنا يوم الذي ندحريت نبللو نجر يلا قالوا كنسمع كنحلو كنأززو كنفكرو زقبرنا اتنا እግዚአብሔር
ፍቅሪ ነጣዓዓም እንድሕር ኮይና ናይ እግዚኣብሔር ፍቅሪ ኣብ ውሽጥና ድፍለጠና እንድሕር ኮይኑ ኢሳያስ ናብ ሓደ ቦታ የዕንቲ እግዚኣብሔር ጎይታ ሰራዊት ርኤንን እሞ ጠፋእኩ ኢሉ ክንዲ ምንታይ ናይ እግዚኣብሔር ክብሪ ከም ደፍርህ ክንዲ ምንታይ ክብሪ ኣምላኽ ከም ደፍርህ ክንግንዘብ ንኽእል ኢና ኣብ ብዙሕ ቦታ ተጠቂሱ ኣሎ ናይ እግዚኣብሔር ኣምላኽ ፍቅሪ ስለ ደኾነ ከም ድላይና ንኣትወሉ ንወፀሉ ዋላ እኳ እንተኾነ ግን ስርዓት ኣምላኽ ክንሕሉ ትእዛዝ ኣምላኽ ክንሕሉ ሕግታት ኣምላኽ ክንሕሉ ናብቲ መስመሩ ዘእትወና ናይ እግዚኣብሔር ፍቅሪ እዩ ሓልዮት እዩ እዚ ናብ ምንታይ ይወስደና መስለኩም ጥበብ ኣምላኽ ናብ ፍርሃት ኣምላኽ ኣቢልና ንቕልብ እንድሕር ኮይና ካብቲ ፍቅሩ ኣዝዩ ዓብዪ ምዃኑ ዝተለዓለ ፍርሃት ኣምላኽ ኣብ ውሽጥና ክሓድር ገብር እዚ ፍርሃት ኣምላኽ ጥበብ ይዝህበና እቲ ጥበብ ናብ እምነት የምፅኣና ንእግዚኣብሔር ዝበሎ ነገር ይኹን ምስ ነገራት ከይወዳደርና ክንሰምዖ ምስ ኩነታት ከይረኣና ክንቅበሎ ክንኣምኖ ሕራይ ከንብሎ እቲ ዝብለና ንክንገብር ዓቕሚ ኩነን ጥራሕ ኢልና ክንልምኖ ዳ ኣንበረይ ንድሕሪት ንምለሰሉ ናይ ርእስና ፈቃድ ከነትርፍ ኣይንኽእል ኢና ስለዚ እምነትና መዓልቲ እንዳዓበየ ይኸይድ እንዳወሰኸ ይኸይድ ፍርሃት ኣምላኽ ናይ ጥበብ መጀመርያ እንዲ ትብለና እቲ ናይ ጥበብ መጀመርያ ንእግዚኣብሔር ምፍራሕ እዩ ንዑ እንድሕር ንፈርህ ኮይና እግዚኣብሔር ክንዲ ምንታይ ዓብዪ ክንዲ ምንታይ ፈቃር ክንዲ ምንታይ ሓያል ምዃኑ እንድሕር ርኢና ብነገራት ኣይንውሰን ኢና ዋላ ፅቡቕ ነገር ኣለኒ ተበልና ካብቲ ንዓና ፅቡቕ መሲሉ ዝረኣየና ንላዕሊ ፅባቕ እግዚኣብሔር ኣምላኽ ኣለዎ ንዓይን ንዓኻትኩም ናይ እግዚኣብሔር ሓልዮት ካብ ሰባት ሓልዮት ዝበለፀ እዩ ወዲ ዝፈርሆ ነገር እንዳሓራልዩ ናብ ኣቡኡ እንዳጎየ ድኸይድ ካብቲ ኣቦ ንውልዱ ዝሕልዎ ንላዕሊ እግዚኣብሔር ኣምላኽ ንኩላህና ይሕሉ ናይ እግዚኣብሔር ሓልዮት ዝበለፀ እዩ መወዳድርቲ ዘይብሉ ምዃኑ ንጥምት እዚ እንድሕር ንርኢ ኮይናስ ናይ እግዚኣብሔር ፍርሃት ኣብ ውሽጥና እንዳዓበየ ድኸይድ ንእግዚኣብሔር ምሒር እንዳኣመና እዩ እቲ እሱ ዝብለና ነገር ክንሰምዕ ዝድረኽ መንፈስ ኣብ ውሽጥና እንዳዓበየ ይኸይድ ክብርን ኣምላኽ ይኹን እቶም ዘፍቅርዎ የኽብርዎ እዮም ወዶ እቶም ዘፍቅርዎ የኽብርዎ እዮም ንእግዚኣብሔር ኣምላኽ ምኽባር ድማ ብቃላት ጥራሕ ኣይኮነን ዝግለጽ ናብ ግብሪ ክንከይድ ዝገብረና ስጉምቲ ክንወስድ ዝገብረና ዓቕሚ ይህበና ሓይሊ ይህበና ይዕጥቐና ሃረር ክንብል እግዚአብሔር ንዓኻ ደሊ ሓይልኻ ደሊ ይዕጥቐኒ ደግፈኒ ክሰምዓካ ክእዘዘካ ዝብል ኣብ ውሽጥና ፀዓት ይሓድር ገጹ ክንደሊ ብመንፈስ ክንራኸቦ መዓልቲ ይድግፈና ክብርን ኣምላኽ ይኹን ነዚ እዩ ፍርሃት እግዚአብሔር ምንጭ ኩሉ ከም ዝኾነ ምንጭ ጥበብ ከም ዝኾነ ኣብዚ ምድሪ ክንመላለስ ከለና ንዘድልየና ነገር ሰሪሕና ንኣትወሉ ንምለሰሉ ገንዘብ ንረኽበሉ ጥራሕ ኣይኮነን እዚ ንኩሉ ሰብ ዝተዋህበ እዩ ጥበብ ንኩሉ ሰብ እግዚአብሔር ትብ ግን እቲ ጥበብ ክብሪ ኣምላኽ ደይንጥቀመሉ እንድሕር ኮይና ከንቱ እዩ ይሕዋተይ ከንቱ እዩ ሰባት ብዙሕ ካባና ንላዕሊ ኣብዚ ምድራዊ እዚ በረኸት ሃልይዎም እንድሕር ኢና ብኣቶም ክንቀንዲ ይብልና እቲ በረኸት ንመን እዮም ዝግልገልዎ ዘለዉ ንክብሪ ኣምላኽ ወይስ ንክብሪ ርእሶም እቲ ደዓበየ ዘገድስ ነገር እዚ እዩ እግዚአብሔር ኣቐዲምኩም መንግስቱን ጽድቁን ድለዩ ዝበለና ቃል ኩሉ ሰዕ ክንዝክሮ እቲ ካልእ ተረፍ ከም ዝኾነ ዘድልየና ዘብለ ኩሉ እሱ ክመልኣልና ከም ዝኾነ ክንኣምኖ ነዚ እዩ ፍርሃት ኣምላኽ ናብ እምነት ይወስደና እቲ እምነት ድማ ኣብ ቤት ኣምላኽ ደው ክንብል ትብዓት ይኾነና ክንሰምዖ ክንእዘዞ እግዚአብሔር ፍቅሪ እዩ ግን ንድሕሪት ከይንምለስ እግዚአብሔር ፍቅሪ ጥራሕ ድማ ኣይኮነን ጻድቕ እዩ ከምቲ ዓንተ ወይ ድበልኩም ጻድቕ እዩ ጻድቕ ማለት ብፍርዲ ክግለጽ ዝኽእል ብጽድቂ ዝፈርድ ኣምላኽ ምዃኑ ድማ ክንፈልጥ እቲ ፍርሃት ማለት ኣብዚ ዘመልክተና ናብዚ ዝወስደና ብድፍረት ኣብ ቤት ኣምላኽ ከይንመላለስ ብድፍረት ንእግዚአብሔር ዕሽሽ ከይንብሎ ክብሪ ኣምላኽ ከይነጉድል ከይንዳፈር እዚ እቲ ጽድቂ ዘርእየና ጻድቕ ስለ ዝኾነ ንሕና እውን ብቅድስና ብጽድቂ ክንመላለስ ሃረር ክንብል እዩ ዝደልየና እግዚአብሔር ጻድቕ ፈራዲ እዩ ክብሩ ድማ ንማንም ክህብ ኣይደልን እዩ ክብሪ እግዚአብሔር
ካብ ማንም ንላዕሊ እዩ ካብ ምንም ነገር ንላዕሊ እዚ ኩሉ ሳዕ ከይንዝንግዖ እግዚኣብሔር ኣምላኽ ንዓይ ይደግፍ ንዓኻትኩም ይደግፍ ካልኣይ ኣብቲ ደንበብናዮ ቃል ብኩሉ መገዱ ክትመላለሱ እዩ ዝብለና ብኩሉ መገዱ ኣብ ደገ ክንወፅእ ከለና ማኪና እንዳዘውርና ብዙሕ መገዲ ኢና ንርእይዎ ዶ ናብ ቤትና ዘብፅሕ መገዲ ግን ንፈልጣ ኢና ናብ ቤትና ዘብፅሕ መገዲ ጂፒኤስ እንድሕር የእቲናያ ተጋጊና እንድሕር ኬድና ትመልሰና ፋይናል ዴስቲኔሽን ኣበይ ከም ዝኾነ ተብፅሓና ታቅድም ዝመላእናያ ጂፒኤስ እያ እግዚኣብሔር ኣምላኽ እንዳሓንፀፀልና ሓደ መገዲ ኣሎ ናብ ቤት ኣምላኽ ንክንመፅእ ዝገበረና ፍቅሪ ኣምላኽ እዩ እቲ ፍቅሪ ብሓቂ ጥዒምናዮ ኣብ ውሽጥና ዝሰርሕ ኮይኑ ኣሚንና ተቐቢልናዮ እንድሕር ኮይና እቲ ጎይታ ዝብለና ነገር ክንሕሉ ናታይናታትኩምን እዩ ብስምዒት ከይንውሰድ ኣብ መዓልቲ ሓሳብ ኣምላኽ እምበር ሓሳብና ከይውንን ከይዕብልል ምክንያቱም እዚ ስጋን ነፍስን ብብዙሕ ነገር ድፅሉ እዩ ኣብ ዓለም ከለኹም መከራ ኣለኩም እንዲልና ጎይታ ኢየሱስ ክርስቶስ እቲ መከራ ኩሉ ሰዕ ድፀልወና እዩ ካብቲ መገድና ከልግሰና ከውፅኣና ዝደሊ ብዙሕ ፈተና ኣሎ ብዙሕ ፃዕሪ ኣሎ ንዑ ግን ክንብድህ ንኽእል ኣነ ንስኻትኩምን ምስ ጎይታ እንድሕር ጠቢቕና ምስ መንፈስ ኣምላኽ እንድሕር ጠቢቕና እዩ ካብዚ መገዲ ከይንወፅእ ንርእስና ክንሕልዋ ናይ ርእስና ሓላፍነት እግዚኣብሔር ባዕሉ ሂብና ኣሎ ዓማፂ ኣምላኽ ኣይኮነን ፍቃዱ ሰናይ ምዃኑ እንድሕር ንኣምን ኮይና ፍቃድና ኣብ ፍቃድ ኣምላኽ ከነገዝእ ሃረርታና እግዚኣብሔር መገዱ ከርእየና ጥራሕ ክኸውን ብመገድና ከይንኸይድ ብሓሳብና ከይንውሰድ ኣብ መዓልቲ ገጽ ኣምላኽ ክንደሊ ናይ እግዚኣብሔር ሓሳብ እዩ መገዲ ኻርእየኒ ከምቲ ጂፒኤስ ክንስሕት ከለና ተመልሰና ምናልባት ካብ ሓሳብ ኣምላኽ ወፂና ከይንኽሉ እግዚኣብሔር ኣምላኽ ሓለወን እንዳበልና ገጽ ኣምላኽ ክንደሊ ኩሉ ግዜ ካብቲ ህላውነት ኣምላኽ ከይንወፅእ ይሕዋተይ ይፍለጠና እዩ ኣብዚ ዝሓልናሉ እዋን እቲ መንፈስና ትሕት ኣብ ዝበለሉ እዋን ነግረና እዩ መንፈስ ቅዱስ ሪኮግኒሽን ንሃቦ ኦ መንፈስ ቅዱስ ደኺመ ኣለኹ ክንብሎ መለሰኒ ክንብሎ ኣብ ተጋገኹ ወስኻ ዕርየኒ ክንብሎ ዓማፂ ኣምላኽ ስለ ደይኮነ ይሕዋተይ ፍቃድና እንድሕር ንህቦ ኮይና ኣብ ፍቃዱ ክመልሰና እሱ ንቃሉ ኩሉ ግዜ እሙን እዩ ክብሪ ንኣምላኽ ይኹን ንእግዚኣብሔር ዝፈርህ ብመገዱ ዝመላለስ ዘበለ ሰብ ብፁዕ ይብል ዳዊት ንመን ንእግዚኣብሔር ዝፈርህ እታ ፍርሃት ኣምላኽ እያ ናብ መገዱ ትመልሰና ብድፍረት ወፂና ከይንኸውን ዝመላለስ ክብል ከሎ ምስ ኣምላኽ ዝጠበቕ ምስ ሓሳብ ኣምላኽ ክሰማማዕ ሓሳቡ ዘግዝእ ማለት እዩ እግዚኣብሔር እንታይ ሓሳብካ ንዓይ ክንብል ሓሳቡ ሃሰስ እንዳበልና መዓልታዊ ንእግዚኣብሔር ክንደልዮ ማለት እዩ ብመገዱ ዝመላለስ ኣብ ውሽጥና ሳብ ትፍለጠና ህላውነት ኣምላኽ ሃረር ክንብሎ እግዚኣብሔር ሰናይ ኣምላኽ ስለ ዝኾነ ኣብ ዝተጋገናሉ ኩሉ ግዜ ክዕርየና እሱ እሙን እዩ ንሕና ደኣ ምኽንያት እንዳፈጠርና ካብ እግዚኣብሔር ኣይንህደም ካብቲ ህላውነቱ ኣይንውፃእ እዚ ጥራሕ እግዚኣብሔር ክብለና ዝደሊ ክንጋገ ከለና ከም ዝዕርየና ሕማቅ ክንሓስብ ከለና ውሽጥና ኮይኑ ከም ዝወቕሰና ግን ሓደ ነገር ኣሎ ዘለኣለማዊ ምሕረት ኩሉ ግዜ ምሳና ኣሎ ዘለኣለማዊ ምሕረት እቲ ዘለኣለማዊ ምሕረት ማለት ንዓይን ንዓኻትኩምን ብዕድመ ተኸሊሉ ዝተዋህበና እዩ ዘለኣለማዊ ክብል ከለኹ ናይ ሰብ ዕድመ 70 ወይ 80 እንዲ ትብለና ቃል ኣምላኽ ዝተረፈ ድኻም እዩ ምሽ ኣብተን ተዋህበትና ግዜ ግን ንእግዚኣብሔር ኣኽቢርና ሓሳቡ ሃሰስ እንዳበልና ኣብቲ እሱ ዘዳለወልና መንገዲ ክንመላለስ እዩ ናይ እግዚኣብሔር ሓሳብ እምበር ንምንታይ ተጋጌና ኣይኮነን እግዚኣብሔር ዝብለና ግን ካብ ጌጋና ተኣሚንና ንክንምለስ ንስሓ ኩሉ ግዜ ዕድል ሂብና ኣሎ እቲ ምሕረት ዘለኣለማዊነት ኣብዛ ምድሪ እዚኣ ክለና ንእግዚኣብሔር ክንስዕቦ ክንጥቀመሉ እዩ ተዋሂብና ኣክሰስ ተዋሂብና ድሕሪ ሞት እሞ ንእግዚኣብሔር ከመይ ጌርና ክንስዕቦ ኣብዚ ምድሪ እዚ ከለና ተደይሲዕብና እዩ ስጋና ኣብዚኣ ትተርፍ ሂወትና ግን ናይ እግዚኣብሔር እዩ እቲ ኡፍ ኢሉ ትንፋሱ ንኣዳም ዝሃበ
ሙህያው ሰብ ዝገበሮ ታትንቀሳቀስ ዘለና ስጋን ነብስን ኣብ ኢድ ኣምላኽ ከም ተኾነት ክንኣምን ኣለና ክብርን ኣምላኽ ይኹን ስለዚ ምስ ኣምላኽ ለጊብና ክንከይድ ሓሳቡ ሓሰስ እንዳበልና ኣብ መዓልቲ መንፈስና ከይነዝሕል ምስ መንፈስ ኣምላኽ ክጥብቕ ኩሉ ግዜ ቃል ኣምላኽ ክንምርምር እግዚአብሔር ንዓይ ይደግፍ ንዓኻትኩም ይደግፍ ብመንፈስ በርቲዕና ኣብ ቤቱ መዓይቲ ክንከውን ኢና እግዚአብሔር ሓሳብ ክነገልግሎ ማለት እዩ በመገዱ መመለላስ ማለት ሓሳብ ጎይታ እንዳፈለጥካ መገልጋል ማለት እዩ ሓሳብ ጎይታ እንዳፈለጥካ መስዓብ ማለት እዩ ሓሳብ ጎይታ እንዳፈለጥካ ሓሳብካ መቅታል ማለት እዩ ናይ ሓሳብ ኣምላኽ ኣብ መዓልቲ ኣብ ህይወትካ እንዳማዕበልካ ምኻድ ማለት እዩ እዞም ቆልዑ ቲሸርት ተኸዲኖሞ ዝነበረን ቢብኩሞ እንድሕር ኮንኩም እንታይ ዝብል I can do all things through Christ እቲ ዝሰርሕ ኣነ ንስኻትኩም ምን ፍቃድና ምሃብና ዳ ኣንበረ እቲ ኣባና ዘሎ ሓይሊ ይድሰርሕ እቲ ኣባና ዘሎ መንፈስ ይድሰርሕ ፍቃድና ግን ደሊ መዓይቱ ክንከውን ደሊ መገላገልቱ ክንከውን ደሊ ነዚዩ ንሓድሕድኩም ተፋቀሩ ንሓድሕድኩም ተደጋገፉ ንሓድሕድኩም ብጸሎት በርትዑ ንሓድሕድኩም ቃል ተማቀሉ ተፈማሃሩ ዝብለና ንሓድሕድኩም ኣብ መጽሓፍ ቅዱስ ምናዳ ብሓድሽ ኪዳን ብዙሕ ቦታ ኢና ንረኽቦ ንሓድሕድኩም ነዚ ኢየሱስ ክርስቶስ ሓደ በይኑ መጽኡ ክኸይድ ከሎ 12 ሐዋርያት ይገዲፉ ኸይዱ ንምንታዩ ሓደ ስለዝነመጸ ሓደ ሐዋርያ ጥራሕ ኣዳልዩ ደይከደ እቶም 12 ኣሽሓት ከም ዝኾኑ ስለድፈልጥ በይኖም ከም ዘይኮኑ ድማ ቃል ሂብዎም ኣነ እንተኸድኩ ሕሸኩም ኣነ መስከድኩ መንፈስ ቅዱስ ክሰደልኩም እቲ ምሳኹም ንዘለዓለም ዝነብር እቲ ዝነገርኩኹም ዘዘክረኩም ቀሊል ኣይኮነንኩም መንፈስ ቅዱስ ኣባይና ባኻትኩም ምን ይሓዲሩ ዓቢ ኣምላኽ እንዳበልና ኣብዛ ቁንጣሮ ተኣክል ልብና ክሓድር ክብርን ኣምላኽ ይኹን እዚ ዓቢ ዕድል እዩ እዚ ምርዳእ እዚ ግን ድህበና ኣብ ፍርሃት ኣምላኽ ክንመላለስ ቃልካ ግለጸለይ ጥበብካ ርኤኒ ክስዕበካ መገድኻ ከይስሕትሲ ክድግፈኒ ክትረድኣኒ እንዳበልናስ ይህን ንበኻሃለሉ ወላ እንትና ክንጥምት ከለና ሃሰስ ተበልካ ሰብ ደይትሪእሉ ጽልምት ኣብ ዝበለካ እውነታት ግን እግዚአብሔር ምሳኻ ኣለኹ ክብለካ ኸሎ ኣጆኻ ክብለካ ኸሎ እንዳተፈለጠካ እዚ መንፈስ እዚ እንደ ዓበይ ክኸይድ ክብርና ኣምላኽ ይኹን ንእግዚአብሔር ምግልጋል ንእግዚአብሔር ምስማዕ ንእግዚአብሔር ደይ ምስማዕ ከንታይ ማለት እዩ ንእግዚአብሔር ዘይ ምግልጋል ማለት ከንታይ ማለት እዩ አንጻር ምዃን ማለት እዩ ወዶ ምክንያቱም ኣብዚ ምድሪ ኢና ንነብር ነዛ ምድሪ እዚ ንግዚኡ ክገዝእ ዝተዋህቦ ጸላእ የሎ ዲያብሎስ ይዋና ናይ ዝዓለም እዚኣ ይጽበየና ይደሎ ይሕዋቴቶም ኣብ ኢዱ ደለው ኣብ ዓለም ዘለው ብዙሕ ኣይገደሰሎም ነይሩ ኦልሬዲ ምስኡ እዮም ዘለው እቶም ምስ ጎይታ ደለው ግን ንጎይታ ሓዲጎም ምስ ወፁ ቀሊል ኣይኮነን ዝሰፍሮም ኣጋንንቲ ብብርቱዕ ሓይሊ ይድመጾም ሓላዊና ኣይድቅስን ኣይተኸስን ንሕና ግን ኣብቲ ስፍራና ደው ንበል ይሕዋቴ ደው ንበል ንእግዚአብሔር ደይ ምስማዕ ንፍቃዱ ደይ ምእዛዝ ማለት ንእግዚአብሔር ምንዓቕ ማለት እዩ ንእግዚአብሔር ክብር ሙሳድ ማለት እዩ ምድፋእ ማለት እዩ ከነኽብሮ ተፈጢርናስ ኣየኽብረካን እንድሕር ንብሎ ኮይና ክብሪ ኣምላኽ ኢና ንወስድ ዘለና ካብዚ እግዚአብሔር ኣምላኽ ይሓልወና እቲ ሳለሳይ ንእግዚአብሔር ኣምላኽካ ከተፍቅሮ ንእግዚአብሔር ኣምላኽካ ከተፍቅሮ ኣብ ማቴዎስ ከምዚ ትብል ቃል ኣለዎ ንእግዚአብሔር ኣምላኽካ ብምሉእ ልብኻን ብኩሉ ነብስኻን ብኩሉ ሓሳብካን ኣፍቅሮ ምስ በለ እንታይ ትብል እዚኣ እቲ ዓባይን ቀዳመይትን ትእዛዝ እያ ዓባይን ቀዳመይትን ልዕሊ ኩሉ ነገርና ንእግዚአብሔር ብኩሉ እንትናና ከነፍቅሮ ፍቅሪ ዝተቀበለ ሰብ ንኸፍቅር
ብዙሕ ኣይፅግሞን ብዙሕ ኣይፅግሞን ኣይፍቅረካን እኳ ተበልናዮ ንእግዚኣብሔር ኣበይ ክንበፅሕ ኣብ ኢዱ እኮ ኢና ዘለና ኣበይ ክንበፅሕ ፍቅሪ ኣምላኽ ንእግዚኣብሔር ክንኣምኖ እዩ ዝገብረና ኩሉ ዝኽእል ኣምላኽ እሱ ምዃኑ እንድሕር ኣሚንና ኣፍቅረኒ እንተይልካ ሕራይ ምባል እዩ ካልእ ዓቕሚ እኮ የብልናን እወ የፍቅረካ ተቀዳመይቲ ፍቅሪ ንኣምላኽ ኩሉ ግዜ እግዚኣብሔር ከም ዘፍቀርካኒ ካብቲ ስኻ ደፍቀርካኒ ፍቅሪ ዝተላዓለ ኣነ እውን የፍቅረካ ኢልና ብኣፍና ክንእመኖ ኩሉ ግዜ ቀዳማይ ነገር ብኣፍና ክንእመኖ ደጋጊምና ነዚ ብኣፍና ክንእመን ከለና ግብርና እውን እንዳተቀየረ ኸይድ እዩ ግብርና እንዳተቀየረ ይኸይድ ኣብቲ መበገሲ ዘንበብኩ ቃል ኣምላኽ ከምታ በለስ ጽብቕቲ በለስ ኣይወዳእኳ እንተ ፍቅሪ እምበር ውርድ ኢልኩም እንድሕር ኣንቢብኩሞ ደይ ጽቡቕ በለስ እውን ኣሎ ድቁረፅ በለስ ክብላዕ ሃረር ደይብል በለስ እግዚአብሔር ከይፍንፍነና ኢና መሊስና ነፍቅሮ እቲ ውሽጥና ንእግዚአብሔር ደይኽብር ደበለ ነገር እንዳተቆረፀ ኸይድ ፍለጠና ኣሎ ክብርና ኣምላኽ ይሁን ስለዚ ንእግዚአብሔር ክንኣምኖ ዝገብረና ተቀዳመይቲ ፍቅሪ ንእግዚአብሔር ምላሽ ፍቅሩ ክንህብ ድልዋት ምስ ንኸውን እዩ እዚ ድማ ህይወት ዝሃበና ኢየሱስ ክርስቶስ ንዘላለም ምስውን ክንከውን እዩ እዛ እምነት እዚኣ ኣድሒናትና ካልእ እምነት ኣይኮነትን ናብ ጎይታ ተምፃና ናብ እግዚአብሔር ኣምላኽ ናብ ዘላለማዊ መንግስቲ ዘወሰደትና ሓደ መገዲ ዝበለና ጎይታ ኢየሱስ ክርስቶስ ዝኸፈለ ዋጋ ንዑ ብምእማንና ጥራሕ እዩ ብጸጋ ጸጋታ ጸጋ ብከንቱ ከይትኸውን ከም ዝተቀበልና እያ ጸጋ ማለት ሓንቲ ሳንቲም ኣይከፈልናላ ብጥሩሑ ዝተዋህበ ማለት እዩ ግን ብጥሩሑ ተዋሂብና ማለት ሕሱር ኣይኮነን ክቡር ደም ኢየሱስ ክቡር ደም ኢየሱስ ክሳብ ሕጂ ሕያው ዝኾነ ብዘበን ኦሪት እኮ ብዙሓት ደዓወል ተሓሪዶም እዮም ኣብ ዓመት ሓንሳብ ኣብቲ ቅድሰ ቅዱሳነት ካህን ክኣቱ ከሎ ዝሕረድ ናይ ምትዕራቕ ጎይታ ግን ሰናይ ኣምላኽ እዩ ሓንሳብ እናሓዋሩን ምስ እግዚኣብሔር ክንዕረቕ ዝገበረና ደም ኣፍሲስልና ክብርና ኣምላኽ ይኹን ኣብ ግብረ ሐዋርያት ከም ዝድብል ቃል ኣሎ ቃል ኣምላኽ ድማ ተዘርግሐ ቁፅሬቶም ደቀ መዛሙርቲ ከዓ ኣብ ኢየሩሳሌም ኣዝዩ እናበዝሐ ኸደ ብዙሓት ካብ ካህናት ንእምነት ተኣዘዙ መን እዮም እዞም ካህናት ጎይታ ምስ ከደ እዩ ዝኹሉ መን እዮም እዞም ካህናት ኣይሁድ እዮም ድሕር ትዝክርዎም ኮንኩም ካህናት ኣይሁድ ንኢየሱስ ክርስቶስ ክስቀል ነቲ ህዝቢ ኣነዓዒቦም ኣብ መስቀል ዝሰቐልዎ ካህናት እዮም ምናልባት እዞም ካህናት ኣቐዲሞም ነዚ እምነት ዝተኣዘዙ ኣብቲ ቦታ ዝነበሩ ክኾኑ ይኽእሉ እዮም ከምቲ ታሪክ ክንንብቦ ምናልባት ካብ ዝደሙ ነፃ ኢና ኢሎም ንድሕሪት ዝተረፉ ይኹኑ ግን ኣብቲ ሓሳብ ከይፈተው ተጸምቢሮም ካህናት ኣይሁድ ስለ ድኾኑ ፍቅሪ ኣምላኽ ደሪኽዎ ናብ እምነት ኣምፂዎ ናብ ክርስቶስ ዝሒብዎ ነዚኣ ፍቅሪ ኣምላኽ እቲ ኣብ መስቀል ዝተገለጸ ፍቅሪ ኣምላኽ እንድሕር ኣብ ልብና ነቋፅሮ ኮይና ኣብ ልብና እንድሕር ተንኪፍና ዝኾነ ይኹን ዓልየት ዝኾነ ይኹን ሃይማኖት ይሃለወና እታ ፍቅሪ ባዕላ ኣብ ውሽጥና እምነት ትተክል እታ ፍቅሪ ኣምላኽ ሓደ እኳ ኢየሱስ ክርስቶስ ጎይታ እዩ ክብል ኣይክእልን ዝበለና ናይ እግዚአብሔር መንፈስ ተደይ ተንኪፍዎ እዞም ካህናት ተተንኪፎም ብፍቅሪ ኢየሱስ ክርስቶስ ናብ እምነት ተኣዚዞም ክብርና ኣምላኽ ይኹን ኣብ ቀዳማ ዮሐንስ ንብለና ንሱ ቅድም ኣፍቂሩና እሞ ንሓድሕድና ክንፋቐር ንሕና እውን ንኸነፍቅር ተኣዚዝና ኢና እዩ ትብለና ቃል ብቃል ከነንብባ እንድሕር ደሊና ንሱ ቅድም ኣፍቂሩና እሞ ንሕና እውን ነፍቅር ኢና ንመን ኢና ነፍቅር ቅድም ንኣምላኽ ዳሕራይ ድማ ንሕድሕድና ምክንያቱም ተኻልአይቲ ተስዕብ ሕጊ እንታይ ኣትብል እስኻትኩምን ንሕድሕድኩም ተፋቐሩ
ኣብ ካልእ ቦታ ድማ ፍቅሪ ንኩሉ ሰብ ብለና ዘፍቅረካ ንኸተፍቅሮ ምናልባት ቀሊል ክኸውን ይኽእል እዩ እቲ እንዳጸላእካ ግን ተፍቅሮ ካብ ጎይታ ሓይሊ ተደይረኺብካ ካብ ጎይታ ተደይ ኮይንልካ ቀሊል ኣይኮነን እግዚአብሔር ተመስገነ ይሁን ስለዚህ ፍቅሪ ኣምላኽ ንሕጊ ኣምላኽ ንትእዛዝ ኣምላኽ ክንሕሉ ትገብረና እታ መሰረት ዝኾነት እምነትና እያ ራብዓይቲ ምስ ግዜ ይኸይድ ኣለኹ እንዳወዳእኩ እዩ ብኩሉ ልብኻን ነፍስኻን ከተገልግሎ ብኩሉ ልብኻን ብኩሉ ነፍስኻን ብኩሉ እንትናኻን ማለት እዩ ንድሕሪት ንመልሰሉ ካብ ጎይታ ንፈልየሉ እዚኣ ንዓይ እዚኣ ንዓኻ ንባህለሉ ነገር የለን ማለት እዩ ብኩሉ ነብስኻ ከተገልግሎ ኣብ ቀዳማይ ጴጥሮስ ነፍሲ ወከፍ ከምቲ እተቐበሎ ውህበት ጸጋ ከም ሕያው መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ እንታይ በለና ንሓድሕድኩም ኣገልግሉ ጸጋ ኣምላኽ ዘይተቐበለ ማእከልና የለን ወዶ ጸጋ ኣምላኽ ዘይተቐበለ የለን ምናልባት ብገይጋ ርድኢት ወሲድናዮ ክንከውን ንኽእል ኢና ጸጋ ዝተዋህበና ንኽንድሕን ጥራሕ ኣይኮነን ድሕነት ማለት ህይወት እዩ ህይወት ይተዋሂበና ብህይወት ዘሎ ሰብ ድማ ይወሳወስ እዩ ይንቀሳቀስ እዩ እቲ ሓደ ምልክት ብህይወት ኣሎ ንብሎ ነገር ክንቀሳቀስ ስለ ንሪኦ እዩ ሓደ ለውጢ ትሪእየሉ ኢኻ ኣብ ህይወትካ ለውጢ ብኸመይ ድመጽእ ብህይወት ምህላውካ መረጋገፂ እዩ ወዶ ሕጂ ሓንቲ ተኽሊ ተኺልካያ ምንቃፃን ደይ ምንቃፃን ተረጋግፀሉ መገዲ እንታይ እዩ ቀጠላ ኮይና ክትርአ ትኽእል እያ ንቁርብ ግዜ ተደይ ወሲኻ ካልእ ቆፅሊ ተደይ ኣቡቂላ ብህይወት የላን ኢኻ ትብላ ድሕሪ ቁርብ ግዜ ክትመውት እያ ማለት እዩ ጸጋ ዝተቐበለ ሰቡን ኣብ ሓደ ቦታ ደው ዝብል ኣይኮነን ጸጋ ኣለና ነቲ ጸጋ ድማ ብከንቱ ኣይተዋህበናን ነንሕድሕድና ክንደጋገፍ ነንሕድሕድና ክንዓቢ ዘኽእለና ጸጋ እዩ ክንዓቢ ዝተዋህበና ጸጋ እዩ እቲ ዕብየትና በብዙሕ ነገር እዩ ዝግለጽ ግን ምስ መንፈስ ቅዱስ ይህን ምህን እንዳበልና እቲ ድሃብካኒ ጸጋ ከንቱ ከይከውን ካባይ ክወፅእ ናብ ካልኦት ይሕዋተይ ክበጽሕ ካብ ካልኦት ድማ ክቕበል ዘኽእለኒ ልብውን ክትህበኒ እንዳበልና ሃረር ክንብል ንሕድሕድና ከነገልግል ነዚ ትብለና ንሓድሕድኩም ከተገልግሉ ከምቲ ዓንተ ወይ ዝበልኩኹም ንሓድሕድኩም ክትጸላለዩ ንሓድሕድኩም ክትደጋገፉ ንሓድሕድኩም ብቃል ኣምላኽ ክትበራትዑ ኣብ ብዙሕ ቦታ እንድሕር ርኢኹሞ እዚ ቃል እዚ ኢየሱስ ክርስቶስ በይንና ክንከውን ዘይሓድገና መንፈስ ቅዱስ ስለ ዝሰደደልና ጥራሕ ኣይኮነን ግን እቲ መንፈስ ቅዱስ ኣብ ውሽጥና ዘሎ ደሪኺና ነንሕድሕድና ክንደጋገፍ ቤት ኣምላኽ ክትዓቢ እቲ መሰረቱ ኢየሱስ ክርስቶስ ዝኾነ ቤት ኣምላኽ እንዳዓበየ እንዳዓንበበ ክኸይድ ከምቲ ዓንተ ወይ ዝበልኩኹም ናብ እምነት ሰባት ክመፁ እቶም እቲ እምነት ዝተዋህቦም ድማ ናብ ክርስቶስ ምድሓን ከምጾም ምእንታን ብኣየን ብኣኸትኩምን ክሰርሕ ደሊ ኣምባሳደር ገሩ ደው ዘበለና ኢየሱስ ክርስቶስ ስሙ ብሩኽ ይኹን ጸጋ ተዋሂብና እዩ ንኽንድሕን ጥራሕ ወይ ኣገልግሎት ንኽንረክብ ጥራሕ ኣብ ቤተ ክርስቲያን ንመጽእ እንድሕር ኮይና ንኽንቅበል ጥራሕ ኣብ ቤተ ክርስቲያን ንመጽእ እንድሕር ኮይና እቲ ምዕባይ ደኣ ካበይ ክርአ ይኽእል ሰባት ክዓብዩ ንሪኦም ንኽእል ኢና ግን ናተይ ምዕባይ ደኣ ኣበይ ኣሎ ጎይታ ድፍረት ክህበና ኣብ ቤቱ ኸነገልግል ዓቕሚ ክኾነና ንኽንሰምዖ ድርኺታ ውሽጥና ኸቐምጥ እዚ ይኹን ሃረርታና ክብርን ኣምላኽ ይኹን ኣብ ሮሜ 12 ፍቕዲ 11 እንታይ ዝብል ቃል ኣሎ ንምትጋህ ኣይትተሃከዩ ብመንፈስ ተቃጸሉ ንእግዚአብሔር ኣገልግሉ ትህኪት ሕማቕ ነገር እዩ እቲ ሃካይ ዓቕሚ ሲኢኑ ይኮነን ደይገብር ደየገልግል ደይወሳወስ ትህኪት ግን ዓቕሙ ኣሲሩ ኾፍ ስለ ደብሎ
ኣብ ምሳሌ እንታይ ብለና ሃካይ ብምኽንያት ቁሪ ኣይሓርስን ብግዜ ቀውዒ እውን ብግዜ ቀውዒ ይልምን እሞ ገለ እኳ ኣይረክብን ብለና ኣብቲ ድስራሓሉ እዋን ደይሰርሐ ሰባት ክዓፅሩ ከለው እሱ ድዕፀድ ነገር የብሉን ሰባት ክእክቡ ከለው ድእከብ ነገር የብሉን ስለ ድፅገም ስለ ድሽከር ስለ ድሽገር ክልምን እዩ ናይ ግድን እዩ ምክንያቱም ጥሜት ኣሎ እንተለመነ እኳ እንታይ ብለና ኣይ ክረክብን እዩ ስለዚ ትህኪት ንድሕሪት ድመልሰካ እቲ ዘለካ ይደጥፋኣልካ እቲ ዘለካ ኣለኒ ትብሎ ነገር ኢኻ ትስእን يهواتي لبنا لهم እግዚአብሔር አምላክ በመንፈሱ ይደግፈና እቲ ኣብ ውሽጥና ዘሎ ጸጋ ንኸለለ ይቅድም ካብ ኩሉ ላዓሊ ግን ድርኺት ከተበኒ ከገልግለካ ዝብል ጽምዓት ኣብ ውሽጥና ክሓድር እግዚአብሔርና አይደግፍ ንዓኻትኩም ይደግፍ እዚ ሁሉ ግን ንምንታይ እዩ እግዚአብሔር አምላክ ዝብለና ደሎ እንዳጠቃለልኩ ንምንታይ እዩ ተናይ ሞዳታ ዘንበብና ያንታይ አትብል ንጽባቂኻ እንታይ ግበር ንጽባቂኻ ትእዛዝ እግዚአብሔር ሓሉ ተጠንቀቀሉ ከም ተሐካይ አንተ ይድበልናዮ ምስላ እዚ ትእዛዝ እዚ ሕግታት እግዚአብሔርና ዓይና ዓኻኩም እንደሃበና ክጽብቀልና ምእንታን እምበርን እግዚአብሔር አንታይ ካባይን ካባኻትኩም ደሊ ኩሉ ዘለዎ አምላክ ደይኮነን ኩሉ ዘለዎ ዋላን እግዚአብሔር እዚ ህበካ ኣለኹ ተበልናዮ ካብቲ ዝተረፈና ኢና ንህቦ ካብቲ እሱ ተሃበና ኢና ንህቦ እምበርናተይ ንብሎ ነገርሲ የብልናን ብዙሕ ጊዜ በመዝሙር ንዝምር ኢና ናተይ ነገር ዝብሎ የብለይን እንዳበልና ወደ እዚ ሪኮግኒሽን እግዚአብሔር መሃብ ንእግዚአብሔር መምላኽ ማለት እዩ ንእግዚአብሔር ምኽባር ከሰምዓካ ክንብሎ ልብና ክድረኽ ምእንታንሲ فقعدنا كل ساعة فقعدوا خجزاء حرر كنبل لذي تخلو تصباق يقدم نعانا يدخل ندا تصبقنا خنكيد ندا تبارخنا خنكيد كابت زلنا ندا وسخنا خنكيد مدراوي نقرات طرح كين رئي اتمنفساوي بركاتون ندا بزحلنا خم نخيد نعمنو نእግዚአብሔር እዚ ክንገብር ከለና አይሞን ክብርን አምላኽ ይኮን ኣብ ኤርምያስ ከም ዝድበላሉ ንድሓን ርእሶምን ብድሕሪኦም ከዓ ንድሓን ደቆምን ክኸውን ሲና ሓዋሩ ምእንቲ ክፈርሁኒ ኣትርር ኣቢሉ ዛረባ ንሓዋሩ ምእንቲ ክፈርሁኒ ሓደ ልብን ሓደ መገድን ክህቦም ይብል ኣልገባ ኣቢሉ እንታይ ይብል ኣሎ ንዓታቶም ሰናይ ካብ ምግባር ከይዝሓጥሲ ናይ ዘለዓለም ኪዳን ከኣትወሎም ካባይ ከይዘብሉ ከዓ ፍርሃተይ ኣብ ልቦም ክሕድር ይብለና እግዚአብሔር ቃል ኪዳኑ አቀድሙና አዳም ሂብዎ እዩ ቃሉ ሐዲሱ ድማ በመን ይሐዲስዎ በኢየሱስ ክርስቶስ እቲ ፍጹም ሰብን ፍጹም አምላኽን ዝኾነ መልእኽቲና እግዚአብሔር አብ ተቀቢሉ ኣብዚ ምድሪ እዚ ፈጽሙ ዝኸደ ማለት እዩ ነቲ ሕጊ ፈጽሙ ዝኸደ ኢየሱስ ክርስቶስ እዩ ናቱ ልቢ ሃለወና ካብ ፍቅሪ አምላኽ ዝተለዓለ ፍቅሪ አምላኽ ክህልወና ካብኡ ዝተበገሰ ንንሕድሕድና ክንፋቀር ካብ ፍቅሪ አምላኽ ዝተለዓለ ዋላ ነቶም ዝጸልኡ ዋላቶም ጸላእትና ኢልና ንብሎም ፍቅሪ ካብ ውሽጥና ከፍልፍል ክንሓዝነሎም ክንድንግጸሎም ክንጸልኦም ደይኮነስ ናብ አምላኽ ክምለሱ ምእንታን አግማኽ ብመንፈሱ ክትንክፎም ዘግብር ፍቅሪ አምላኽ ንቃሉ እሙን እዩ ንጽባቄና እዩ ጎይታ ነዚ ዝብለና ዘሎ ሕጅኸ እግዚአብሔር ካባኻ ዝደልዮ ነገር እንታይ ኣሎ ደጊምና ነተን ቃላት ክንዝክረን ኣብ መዓልቲ ንነብስና ክንዘክራ ንእግዚአብሔር ክንፈርሆ ብመገዱ ክንመላለስ ከነፍቅሮ ነንሕድሕድናውን ክንፋቀር ከነገልግሎ እዚ ኩሉ እንድሕር ንሕሉ ኮይና እቲ በረኸት ንዓይ ንዓኻትኩም እዩ እቲ ጽባቐ ንዓኻትኩም እዩ ኣብ ምሳሌ ሓደ ቃል ከነብበ
ወደይ ምንዋሕ ዓመታትካን ምንዋሕ መዓልትታትካን ዓመታትካን ህይወትን ሰላምን ክወሰኽልካ እሞ ንሕገይ ኣይትረስዓዩ ንሕገይ ኣይትረስዓዩ ልብኻው ንትእዛዛተይ ይሓልዎ ንብለና ንሕጊ ኣምላኽ ኩሉ ግዜ ሃሰስ ንብለሉ ኣብ ቃል ኣምላኽ እዩ ጎይታ ይድግፈና ኣሎ መጽሓፍ ቅዱስ ብዓመት ክንወድእ ኢልና ቃል ኣምላኽ ነንብባልና ግን ብስጋ ከይኮነስ ብመንፈስ ኮይና ክነንብብ ምእንታን ቅድም ጸሊና ምርኻብ ክኾነልና ምእንታን ቃሉ ከብርሃልና እቲ ሓሳቡ ክገልጸልና ብድሕሪኡ እንድሕር ነንብቦ ኮይና እቲ ቃል ኣምላኽ ኣብ ውሽጥና ህይወት ክኸውን ሰላም ክኸውን ምርሒት ኣምላኽ ክንቅበለሉ ንኽእለሉ መገዲ ቃል ኣምላኽ እዩ መዓልታዊ ሃሰስ ክንብል ሕግታቱ ክንፈልጥ ትእዛዛቱ ሃሰስ ክንብል እዚ እንድሕር ንደጋግሞ ኮይና እቲ ግብሪ እንዳሰዓበ ይድኸይድ እቲ ምዕባይ እቲ ጽባቐ እንዳተራእየና ክኸይድ ኣብ ቁፅሪ ምውሓድና ምብዛሕና ኣይንጠምት ናይ ድሓለፈ 3 ሰሙን ሓደ ጋሻ ምሳይ መላለስ ነሩ ካብ ነውሬው ይድመፀ ሂደቲና ኣብዚ ቤተ ክርስቲያን መብዛሕትኡ ሰብ ይመጽእ ይኸይድ ምስ በልክዎ ኖ ሂደቲና ኣይትበል ኢልካ ሂደቲና ኣይትበል እግዚአብሔር ምስኡ ደሎ ሰብ ኩሉ ግዜ ሂደት የሉስ ኣያስተማስልን ኢልኒ ቀሊል ኣይኮነና ውስጠይ ስታይ ድበለ እቲ ጸሎት ኩሉ ግዜ ንጸልዮን 2 ወይ 3 በሰማይ ኣብ ዘለኹም ወንዲ ትብለና ህላውነት ኣምላኽ ጥራሕ ዝተፈለጡ ህዝቢ ሃሉ እምበረ ዋላ 10 ኣይትኹኑ ኢልኒ ዋላ 10 ኣይትኹኑ ግን ህላውነት ኣምላኽ ኣብ ማእከልኩም ኣይጉደል ኢልኒ ቀሊል መልእኽቲ ይኮነን መጽእኒ ክብርን ኣምላኽ ይኹን እዚ ህላውነት ኣብ ውሽጥና እዚ ህላውነት ኣምላኽ ከይጎድል ጥራሕ ንሓልዎ ክብርን ኣምላኽ ይኹን ብዙሕ ምበልኩ ነረግን ኣብዚ ኣኽውድ ኣብ ዮሐንስ ጎይታ ኢየሱስ ክርስቶስ ዝበሎ ምዕራፍ 14 ፍቅድ 21 እዚ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ ነቲ ዘፍቅረኒ ድማ ኣቦ የፍቅሮ እዩ ኣነ ነፍቅሮ ርእሰይ ከዓ እገልጸሉ እዩ ዝበለ ቃል ንዑ እንዳሓሰብና ብጸሎት ክንውድእ ኢና ኩላህና ሓፍ ክንብል እግዚአብሔር ኣምላኽ ክብሪ ዝግብኦ ኣምላኽ እዩ እቲ ዘፍቀረና ኣምላኽ እቲ በወዱ ብኢየሱስ ክርስቶስ ዋጋ ከፊሉ ዝዓደገና ደሙ ዘፍሰሰልና ሕጂውን ሕያው እዩ ኣብዛ ምድሪ እዚኣ ኸለና ብዙሕ ፈተና ክገጥመና እዩ እቲ ፈተና ግን ደው መበሊ ወይ ንድሕሪት መምለሲ ይኮነን መዕንቀፍ እኳ ኣብ ቅድሚኡ እንተሎ ብኢየሱስ ክርስቶስ ክሳገሮ ከም ዝኽእል እምነት ኣለኒ እንዳበልና ናብ ፍርሃት ኣምላኽ ዘብፅሕ እምነት ኣብ ውሽጥና እንዳዓበየ ክኸይድ ጎይታ ሎሚ በቃሉ ስለ ዝተንከፈና ከነመስግኖ ኢና ንዓኻ ምእንቲ ከይብድልሲ ንቃልካ ኣብ ልበይ ዓቆርክዎ ዝብል ቃል ኣብ ዳዊት ነንብብ ንዓኻ ምእንቲ ከይብድልሲ ንቃልካ ኣብ ልበይ ዓቆርክዎ እግዚአብሔር ኣምላኽና ነመስግነካ ኣለና ሎሚ ስለዝታረብካና ስለዚ ትኹሉ ቃልካ ሕግታትካን ትእዛዛትካን ሓሳስ ክንብል ክንደልዮ ክንረኽቦ እግዚአብሔር ኣምላኽ ዘኽእል ፍቕሪ ኣብ ውሽጥና ከም ብሓዲስ ስለዝኾላዕካ ናብ እምነት ደጊምና ክንመጽእ ነገራት ንድሕሪት ከይስሕበና እቲ ዝበርትዐ ሓይሊ ስኻ ምሳና ምህላውካ እሞ እግዚአብሔር ኣምላኺ ብመንፈስካ ክሳብ ዝፍለጠና ስለ ዝተንከፍካና ካብ ጸሎት ጀሚርና እግዚአብሔር ኣምላኽ ብኣምልኾ ኸለና እውን ሕጂ ድማ መወዳእታ በቃልካ ዝተዛረብካና ቃል ህላውነትካ እዩ እቲ ናብ ፍቕርኻ ዝወስድ ህላውነት ናብ ምድሓን ዘምጽእ እምነት እግዚአብሔር ኣምላኽ ጸልይ ኣለኹ ሓደ እኳ ብዘይ እምነት
أبيت أملاخ نأجزابير كأززو أي كإلن من البات أما أكلنا نقويتا زي فلت أي هلو نخون جن نزقال دسمع زبلة كله زس أوعيت أملاخ حجون حدشو ناي مدحان جيزي حجئة أبلالوك على أملاخ ويتا حجون بتوعي زخونا زدحن ناب هيوت زملس زلعال ماي هيوت زهب نا يسوس كريستوس دم صاوعيتو دوا بلن ودي نعنا بحق فيبل أبزلكم مبوتا خونكم أنا حتياتني أنا بدلني محرت كادل يلخو قويتا محارني قويتا يسوس كريستوس موتن تنسائن أمين مدحان كركب دللخو تقبلني نعلم خحرت بالنفسي بزي ساعة زي مدحان كخون اللو تصلي الله እግዚአብሔር አምላኽ ሓደኳ ናይ እግዚአብሔር መንፈስ ተደይተን ኪፍዎ ኢየሱስ ክርስቶስ ጎይታ ኢሉኳ ክዛረብ ኣይክእልን ትብል ቃልካ ናይ ምድሓን ቃልካ ሕጂውን ልቦም ክትንክፍ ብጌታ በኢየሱስ ክርስቶስ ስም ኣብ ዘለዎ ቦታ ጎይታ ክትንክፎም ጽልያለሁ ናብ ምድሓን ገጽኦም እግዚአብሔር አምላኽ ቋሕ ክብሉ ናብ ትስኻ ደርኣኻዮም ብርሃን ክሪኡ وእግዚአብሔር አምላኽ ልቦም ክትንክፍ ጽልያለሁ ልቦም ክትንክፍ ጽልያለሁ ካብ ፍርሃት አምላኽ ዝተላዕለ ናብ እምነት መጹ ከም ዝተባህለ እግዚአብሔር አምላኽ እዚ ፍርሃት እግዚአብሔር ይተንክፎም እዚ ፍርሃት እግዚአብሔር ይተንክፎም ናብ ተሐቀኛ መገዲ አነ መገድን ሐቅን ህይወትን زبالك يسوس كريستوس زمرح مقدي هو منفس قدس نتصلي لنا بزي ساعات زي كتنكفهم ناين السحال بختبهم زاك زي أخي تحلفهم تصلي لهم السخا نقالك أموني خا وكزابير أبو سخا أموني خا كزابير الله محرت كون نزل عالمي سناي خاموز سناي زغزابير املاخ يا بحواتي يا بحاتي يكون ابطفؤات يكون اغزابير املاخ مدحان يكون بلالله بغويتا بإيسوس كريستوس سم زصلخو مسغنا كالله اغزابير املاخ نعين حواتي اندما بز سفراز سلتزارب كانا زي لوط قالك زي اللوت قالك بفرهات أملاح كنملالس بفرهات أملاح كنملالس تقبر ما قدنا خين سحت زملسك قالك بتسخاد سرع كالنا ما قدي بحقتات كاك زابير أملاح فقر خاسس ندابلنا زابير أبو نبا قلقل وتزمت تصقع معالتي كوسخنا تصلي عنه قالك أبلبنا كعقر نتقال كان دا ذكرنا እግዚአብሔር አምላኽ መገድና ክንስሕት ከለና ክንምለስ መንፈስ ካይደግፈና ስለተገብር የመስግናካ ኣለሁ የተጽባቀይን ዓዩ የተጽባቀይን ኣሕዋተዩ የተጽባቀይ ካባና ሓሊፉ ንደቅና እዩ እግዚአብሔር አምላኽ ንውልድ ወለዶ እዩ ከምቲ ስኻ ዘፍቀርካና ክነፍቅረካ كابز فقر زيستلعلى دما بفقر خاخن ملالس بفقرنا دريختنا أقلقلوتنا كلنا عخا خون أبيت كادو زبل صقا يبزحلنا زابير نعخا خندلي نحيل خا خندلي اتخب وساوس كنقساقس زخل حيل خابانا خسرح بجيتا بإيسوس كريستوس ما باينا بحواتين يخون أباينا بحواتين يخون صقا خيب زحلنا استرف عمتاتنا هيوتن سلامن كبزحلنا نقال كون كنستنتن زخل صقا أما معالتي أبلبنا يملالس حساب عالم ندادربنا حساب ولقنا
እንዳቀተልና ንዓኻ ግን ክንገዛእ ንዓኻ ክነገልግል ንዓኻ ክንስዕብ እግዚአብሔር ኣምላኽ ንጽባቐና ዝተረፈ ግዜና ዝተረፈ ዘመንና ኩሉ እስኻ ክትከብረሉ ክትድገፈና እዚ ሓለዋ ኣይፈለየና ኣብ መዓልቲ ይወስኸና ጸላኢ መዓንቀፍ እዩ እግዚአብሔር ኣምላኺ ካብ ጸላኢ ንላዕሊ ሓያል ግን እስኻ ምሳና ኣለኻ ዝኾነ ይኹን መዓንቀፊ ዝመሰለና ነገር እግዚአብሔር ኣምላኺ ከም መዓንቀፊ ርኢና ንድሕሪት ንምለስ ከይኮነስ ናብ በረኽቲ ከም ደውፃና ኣሚንና ኣብ ሓይልኻን ኣብ ጸጋኻን እግዚአብሔር ኣምላኽ ክንምርኮስ እዚ ቅብኣት እዚ ይፈለጠና እዚ ቅብኣት እዚ ኣብ ውሽጥና ይፈለጠና ብርታዕና እስኻ ኢኻ ሓይልና እስኻ ኢኻ ክብርና እስኻ ኢኻ እዚ ሓይሊ መንፈስ ብደይ ምኽልካል ይለቐ ነመስግነካ ለና መንፈስ ቅዱስ ትድግፈና ትዕብየና ስለ ዘለኻ ወእግዚአብሔር ኣምላኺ ብዒንትና ኣይንርአዮ እስኻ ግን ሓሳብካ ኩሉ ሰዕሰና እዩ ናብ በረኽቲ መዓልቲ ንኸይድ ከም ዘለና እዚ እምነት ኣብ ውሽጥና እንዳዓበየ ይኸይድ ክብሪ ኩሉ ንዓኻ እዩ ብትፈትዎ ወድኻ ብጎይታናን መድሓኒናን ኢየሱስ ክርስቶስ ኣሜን ናይ እግዚአብሔር ኣብ ፍቕሪ ናይ ወዱ ናይ ኢየሱስ ክርስቶስ ጸጋን ሰላምን ናይ መንፈስ ቅዱስ ሓድነትን ሕብረትን ምስ ኩልኹም ይኹን እግዚአብሔር ኣምላኽ ይባርኽኩም ብሩኻት ይኹን ንበረኸት ድማ ኹኑ ብሰላም ውጹ